ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቕ ክትኮኑ ናይ ወትሩ ትምኒትና እዩ። ከምዛ ፍረ ህይወት ትብሎ ዝጸንሐት፣ ሕጂ እኳ ዕብዳን እዩ ክተርፎም ኢላ። ናይ ብሓቂ ደርፍታት፣ ስነ ጥበባዊ ስራሓት ናይ ፍረ ህይወት፣ ናይ ፍረ ህይወት ቻነል ኢልኩም ክትርእይዎ ትኽእሉ ኢኹም። ናይ ብሓቂ፣ ናይ ብሓቂ ፈትየኪ፣ ኣፍቂረኪ፣ ሞይተልካ፣ ሓሚመልካ፣ ጸሚመልካ ዝብል፣ ጽቡቕ እንዲ ግን መሰልቸው ዝኾነ ደርፍታት ዝደጋገም ናይ ፍቕሪ፣ ከምዚ ናይ ብሓቂ ነቲ ህዝቢ ኤርትራ ልክዕ ኣብቲ ዝስምዖ እናንበብካ፣ ነቲ ዝሓለፎ ዝኸዶ ዘሎ መድረኽ እናዘየምካ ንቕድሚት ንኽጥምት ንእሽተይ ተሪፍዎ ከም ዘሎ ነዳዲ እናሃብካ ክንቀሳቐስ ዝኽእል ፍሉይ ስነ ጥበባዊ ስራሓት ስለ ዝኾነ፣ ናይ ፍረ ህይወት ብዝከኣለና መጠን ኣብዚ ከነቕርቦ ክንፍትን ኢና። ከም መጀመርያ ናትኩም ርእይቶ እውን ጽቡቕ፣ ነዚ ትድግፉ እንተኾይንኩም ኣብ ኮሜንት ሰክሽን ግደፉለይ። ሓደራኹም ኣብ ቻነላ ከይድኩም ፍረ ህይወት በሪሁ ኢልኩም ኣትዩኹም ሳብስክራይብ ክትገብሩላ ብትሕትና ንዕድመኩም። ሎሚ ሰፊሕ ዝኾነ ትንተና ክህልወና እዩ። ብዛዕባ ዓለምና ብዙሕ ሓበሬታ ክህሉ እዩ። ከም ወትሩ ሰፊሕ ዝኾነ ትንተና ንፖለቲካውን ቁጠባውን ኣካይዳ ንዓለም ንዓኻ ንዓኺ እውን ኣገዳስነት ክህልዎ ዝኽእል፣ ከምኡ ድማ ናብ ዞባና ተመሊስና ዘሎ ፖለቲካዊ ኩነታት ኩሉ ክንሪኦ ክንፍትን ኢና። ላይክ ምግባር፣ ሰፖርት ምግባር፣ ክሳብ መወዳእታ ምሳና ምጽናሕ ድማ ናይ ወትሩ ጻውዒትና እዩ። ነዚ ቻነል ድማ ሓግዙ እናበልኩ፣ let's start with this one. Stagnant economy could be facing a moment of reckoning following nearly two decades of slow decline. Is Trumponomics the answer? Former UK Prime Minister Liz Truss thinks so, and she joins us now. Thank you for being with us. So እንታይ እዮም ዝብሉ ዘለዉ? ኤውሮጳ ነዊሕ እዋን ገይሩ ኣሎ ቁጠባ ናቶም ስታክ ከም ዝገብር ወይ ከዓ ስታግኔሽን ይብልዎ። ካብ 2008 ጀሚሩ ቁጠባ ናይ ኤውሮጳ ከም ቁጠባ ክዓቢ ከም ዘይከኣለን ኣብ ቀጻሊ ኣብ ምንቁልቋልን ስታክ ዝገበረ ቁጠባ ወይ እውን ዕቤት ዘየስተማቐረ ቁጠባ እዩ ዝበሃል ዘሎ። እዚ ከዓ ኣብቲ GDP ናቱ ኣብ 2008 ልክዕ ማዕረ ናይ ቁጠባ ናይ ኣሜሪካ ዝነበረ፣ ሕጂ ፍርቂ ናይ ኣሜሪካ፣ ኣብ ከባቢ ፍርቂ ናይ ኣሜሪካ በፂሑ ኣሎ። እቲ ዩሮፒያን ዩኒዮን ዝበሃል 27 ሃገራት ዘለዎ ብሎክ ኢና ንዛረብ ዘለና። እንታይ እዩ እቲ ፀገም? እንታይ ኸ እቲ መፍትሒ ክኸውን ዝኽእል? እቲ ፀገም መፅሓፍቲ ተፃሒፍሉ እዩ። መፍትሒ ኸ እንታይ ክኸውን ይኽእል ንዝብል ሓንቲ ናይ UK ፕራይም ሚኒስተር ዝነበረት፣ ንበዓል እቲ UK ዝነበረ ካብ ሓደ ዓቢ ጥርዚ ናይ ምዕባለ ብቅልጡፍ ፍጥነት ፍሬኖ ከይሓዘ ንቁልቁል ዝኸይድ ዘሎ ቁጠባ እዩ። ናበይ ክወድቕ እዩ፣ ኣበይ ቦታ እዩ ክዓልብ ዝተፈልጠ ኣይኮነን። እዚኣ መፍትሒ ናቱ ከም ትራምፕ ሓደ ሰብ የድልየና ኣሎ፣ ትራምፕኖሚክስ ይብልዎ ኣለዉ። ስለዚ ናይ ትራምፕ ፖሊሲ ዘድልየና ዝብል ኣተሓሳስባ ኣብ ኤውሮጳ ዳርጋ እቶም ራይት ዊንግ መራሕቲ ከም በዓል ቪክተር ኦርባን ሜክ ዩሮፕ ግሬት ኣጌን፣ እቲ ማጋ ናይ ኣሜሪካ ሜክ ኣሜሪካ ግሬት ኣጌን ዝብል ዝነበረ ሜክ ዩሮፕ ግሬት ኣጌን ዝብል ብምቕያር ክጥቀሙሉ ኢና ንርኢ ዘለና። እንተኾነ ተቐባልነት የብሎም ንሳቶም። በንጻሩ ዓብዪ ኣብ ቢሮክራሲ ዝኣምን በሽሓት ሰራሕተኛታት ኣብ ብራስልስ ተኣኪቦም ኩሉ ግዜ ሕግታት ናይ ምጥምዛዝ ንሰባት ሓደሽቲ ካምፓኒታት ንኸይፈጥሩ ሕጊ ኣብ ርእሲ ሕጊ እናገበሩ ዓንቀፅቲ ዝኾነ ኣካይዳ ዘለዎም እዮም። ኦፍኮርስ ገለ ነገር ክገብሩ ከም ዘለዎም ይርድኦም ኣሎ፣ ግን ከመይ ጌርካ እዩ ክግበር? ንበዓል ኡርሱላ ቨንደርላይን ኣብ ቅድሚት ኮፍ ኣቢልካ ንግሆን ምሸትን ብዛዕባ ኲናት ጥራይ ዝዛረባ እንድሕር ኮይነን ከቢድ እዩ ክኸውን። እስከ ንስምዓያ ግን እቲ ሓሳብ ናታ። I don't think Europe's that interested in Trumponomics, frankly, and I think you know that better than probably anyone. Why do you think they might be more open to it now? Well, Brits are already $34,000 worse off than Americans, and it has got worse and worse since the turn of the millennium. We've got the highest energy prices in the developed world, the highest taxes for 70 years. And what is happening is taxes keep going up, but the revenue is not coming in, and the economies are stagnating. And ultimately, I think there will be a financial crisis unless Europe does things differently. And President Trump is showing the way. He showed the way with deregulation, with fracking that brought down energy costs, but also in taking a strong stand against China. And if Europe doesn't change, if the UK doesn't change, we are facing decline, but we're also going to face huge tariffs because too many goods in our countries are imported from China. And So እንታይ እያ ትብል ዘላ? ብሓፈሻ ኤውሮጳ ፈትዩ ዘይኮነስ በፍንጫ ለውጢ ክገብር ክግደድ ክኽእል ኣለዎ። ስለምንታይ? ታክስስ፣ ግብሪ ኣብ ሙሉእ ዓለም ዝኸበረ ግብሪ ዝኽፈለሉ ኣብ ኤውሮጳ እዩ። ግብሪ ከተኸፍል ትኽእል ኢኻ። ደሞዝ ዘይውስኸሉ ዘሎ ሰብ፣ ኢንፍሌሽን ዝበሃል ዝቕባበ ዘለዎ፣ ከምኡ ድማ ኢንዳስትሪያል ቤዝ ናትካ እናተረመሰ ዝኸይድ ዘሎ። ካልእ እንታይ ዓይነት ዌክ ኣፕ ኮል ወይ እውን ተበራበር ዝብልስ እንታይ ዓይነት ፀገም እዩ ክመፀካ ዘሎ? ስለዚ ቁጠባ ናትና መርኣያ ናይቲ ዝኸዶ ዘለና እዩ ዘሎ። ሓቂ ድማ ቁጠባ ናትና ብመንፅር ናይ ኣሜሪካ ኣበይ ደረጃ በፂሕና ኣለና ይነግረና ኣሎ። በዚ ንኸዶ ዘለና እንተቐፂልና ካብዚ ዘለናዮ ዝኸፍአ እምበር ዝፀበቐ ክመፀልና ኣይክእልን እዩ። ስለዚ ተንሲእና ሓድሽ ነገር ንክንገብር ድፍኢት ኣለና። እቲ ክንገብሮ ንደሊ ድማ ሃንደበት ወይ ከዓ ብግምት ትገብሮ ዘይኮነ እንታይ ደኣ ብምስትውዓል ክንገብሮ። ድሮ ዶናልድ ትራምፕ ቅድሚ ሕጂ ገይርዎ፣ ሕጂ ድማ ክደግሞ ይመፅእ ኣሎ። ስለዚ ካብኡ ተማሂርና እቲ ዝድለ ዘሎ ለውጢ፣ ንኣብነት ዶናልድ ትራምፕ ከይመፀ ከሎ ዲረጉሌሽን ነቲ መንግስቲ ነቲ ቢሮክራሲ ንክሰብሮ ኢላን ማስክን ቨቬክን ዝበሃሉ በላሕቲ ርእስታት ኣብቲ መንግስቲ ኣካል ናይቲ መንግስቲ ከይኮኑ ነቲ ናይ መንግስቲ ጋሕማጥ ኣካይዳ ኤግዛክትሊ ኣበይ ዘሎ እቲ ግሕምትና ብኸመይ ክንኣልዮ ንኽእል፣ መንግስቲ ዘይመረፆም ወይ እውን ቢሮክራትስ ንሓድሕዶም እናተቆፃፀሩ ንሓድሕዶም ስራሕ ዲፓርትመንታት እናብዝሑ ኣብዚ ሕጂ ደረጃ በፂሕና ዘለና ከመይ ጌርና ክንኣልዮ ንኽእል ይብሉ ኣለዉ። ልዕሊ ማንም እዚ ኩነታት ዘድልዮም ድማ ዩኬይን ኤሮጳን እዮም ነይሮም። ስለዚ ነዚ ኩነታት ካብ ኣሜሪካ ቀሪሕና ክንጥቀመሉ ኣለና እያ ትብል ዘላ ሊዝ ትራስ ትበሃል እዚኣ። ንሓደ ዓመት ድዩ ዋላ ንዝተወሰነ ግዜ ፕራይም ሚኒስተር ናይ ዓዲ እንግሊዝ ኮይና ነይራ። በቲ ዝፈተነቶ መንገዲ ድማ ከይቀነየት ካብ ስልጣና ክትግለፍ ዝተገደደት እያ ነይራ። Just like America, we have an overpowerful bureaucracy. We need Musk and Vivek here in Britain dismantling our bureaucracy as much as it's needed in the US. I'm wondering, though, if it feels too late. Deutsche Bank on Friday put out a phenomenal chart showing that since 2000, in terms of contributing to the global economy as a share of GDP, the US has gone from 29 to 27. Europe has gone from 24 to 18%. China has jumped from 3 to 17%. So China is just very close. So ከም ንሪኦ ዘለና Shifts in Global Power ዝብል ሓደ ካብ ዓቢ ባንክ ናይ ዓለምና ካብ ዝገብሮ shares of global GDP at current prices። ስለዚ ኣብ ዝሓለፈ ዓመታት ንዩኤስ፣ ኢንድያ፣ ኣፍሪካ፣ ጃፓን ገለመለ ክገብሩ ከለዉ ኤሮፓ ክሳዕ ክንደይ እቲ ዝነበራ ናይ ቁጠባ ኣበርክቶ እናጎደለ ከም ዝኸደን ቻይና ግን ካብ ትሑት ደረጃ ናብ ዝለዓለ ደረጃ ከም ዝኸደት፣ ኣሜሪካ ግን ብልክዕ ከምቲ ዝግባእ እናዓበየት ትኸይድ ከም ዘላ። ስለዚ ኮለ ጌና ኤሮጳስ ሉዝ ገይራ እያ ማለት ደንጒኹም ሕጂ ብሕጂ ኸ ተበጊስካስ ይብጻሕ ዶ ኸውን እያ ትብላ ዘላ ሕቶ። Europe in terms of their contribution to the global economy. Is this reversible? Well, this demonstrates what happens when you have policies like net zero, when you have ultra high regulations, ultra high taxes. That's where you end up with. But I think Milei is showing in Argentina that however bad is the situation, it can be turned around with radical action. And what I think the እንታይ እዮም ዝብሉ ዘለዉ? ብሓፈሻ ወላ እኳ እቲ ንብሎ ዘለና እቲ ክውንነት ከም እንተኾነ፣ ንኣብነት ትሪእዎ ዘለኹም ኤሮጳ እንታይ ዓይነት ሕብሪ ሒዞም ኣለዉ? እቲ ሃሳስ ላይን ኢና ንሪኦ ዘለና። ስለዚ ካብ ከመይ ደረጃ ንታሕቲ ገጾም እናወረዱ ከም ዝኸዱን በንጻሩ ዩኤስኤ እቲ ድሙቕ ጸሊም ኣብ ታሕቲ ዘሎ እዩ ዳርጋ ከም ዘለዎ ግን ብንእሽተይ እናዓበየ ከም ዝኸደን፣ በንጻሩ ቻይና ሕብሪ ክንርኢ ኢና፣ ጽልም ዝበለ እዩ ትሪእዎ ኣለኹም፣ ንእሽተይ ነይሩ እናወሰኸ እናዓበየ ክኸይድ ከሎ ክንዲ ምንታይ እቲ ግፍሒ ናቱ እናረጎደ ይኸይድ ከም ዘሎ ኢና ንርኢ ዘለና። ስለዚ ብሓፈሻ ኤሮጳ ነቲ ዝነበሮ እና ሽሪንክ እናኾነ እናጸበበ እናደኸመ እናደኸመ ዝኸይድ ዘሎ ኩነታት እዩ። እዚ ግን ይከኣል ከም ዝኾነ ካልኦት ሃገራት ድራማቲክ ወይ እውን ብርቱዕ ዝኾነ ስጉምቲ ብምውሳድ ለውጢ ክገብሩ ንርኢ ስለ ዘለና ንሕና እውን ከምኡ ጌርና ለውጢ እንድሕር ጌርና ክንዕወት ዘይንዕወተሉ ምኽንያት የለን ዝብል ዘረባ እዩ ዝመፅእ ዘሎ። ክዕወቱ ድዮም ኣይዕወቱን ካልእ ኣርእስቲ እንድዩ። መጀመርያ ቅድሚ መጀመርያ ኣነ ክነግረኩም ደልየ ዘለኹ ንስኻ ወይ ንስኺ ነዚ ቻነለይ ትኽተሉ ዘለኹም ንክትዕወቱ ከድልየኩም ዝኽእል ጥበብ ክንርኢ ክንክእል ኣለና። ስለምንታይ ኣብ ዘበነ ዶናልድ ትራምፕ ሓደ ነገር ለንቀነ ብተደጋጋሚ ዝዝረብ ኣርእስቲ ኣሎ። እሱ ድማ ንዓይን ንዓኹምን ክጠቅም ዝኽእል እዩ። Because the most important thing for a lot of people, you love that. You look great, by the way, with laser eyes. Let's talk about the Bitcoin Act of 2024, because the most important thing for a lot of people is establishing a strategic Bitcoin reserve. On the other hand, though, some people say, why would we need such a thing? Well, first of all, Charles, I want to compliment you on your new እዚኣ እትርእይዋ ዘለኹም ሓንቲ ሰኔተር ናይ ኣሜሪካ እያ። ገለ ካብቶም ነዚ ክሪፕቶ ወይ እውን ቢትኮይን ብመሰረት ዝርድእዎን ትድግፍዎን ሰብ እያ። እንታይ እያ ትብል ዘላ? ኣብ ዘበነ ቅድሚ ምምራፅ ናይ ዶናልድ ትራምፕ እውን ብሰፊሑ ምስ ዶናልድ ትራምፕ ብቐረባ ክትሰርሕ ትደልን ክትሕግዞ ትደልን ዝነበረ ሰብ እያ። ሕጂ ድማ እንታይ ትብል ኣላ? ዶናልድ ትራምፕ ንክሪፕቶ ይድግፍ ጥራይ ዘይኮነስ ነቲ ቢትኮይን ዝበሃል ስትራቴጂክ ኣሰት ናይ ኣሜሪካ ቆፂርና መንግስቲ ኣሜሪካ ነቲ ዘለዎ ናይ ወርቂ ዲፖዚት ገለ ካብኡ ናብ ቢትኮይን ክቕይሮ ከም ዘለዎን፣ ድሮ ትሕዝቶ ናይ ቢትኮይን ብዙሕ እንድዩ ዘለዎ፣ ብዝተፈላለየ ገበና ዝፈፀሙን ገለን ኢሉ ዝሓዞ ብዙሕ ቢትኮይን ከም ዘለዎ እዩ መንግስቲ ኣሜሪካ ዝንገር። ኣብ ልዕሊኡ ግን ነቲ ዘለዎ ናይ ወርቂ ዲፖዚት ኣቐሚጥዎ ዘሎ ገለ ካብኡ ናብ ቢትኮይን ክቕይርዎ እያ ትሓስብ ዘላ። እንታይ ማለት እዩ እዚ? እዚ ዓቢ ትርጉም ክህልዎ እዩ። ድሮ ዶናልድ ትራምፕ ነቲ ዓንቃፂ ናይ ክሪፕቶ ዝነበረ ጌሪ ጌንስለር ዝበሃል ናይ SEC ዝበሃል ሓላፊ ክሰጎ ምዃኑ ንሱ እውን ባዕሉ ነብሱ ነጊርዎ፣ ኣቐዲሙ ስርሑ ክገድፍ ምዃኑ ነጊሩ ኣሎ። ነቲ ክሪፕቶ ድማ ከም ሓደ ዓቢ ሰክተር ገይሩ ንዑ ከመሓድር ዝኽእል ፍሉይ ዲፓርትመንት ከቕውም ይሓስብ ኣሎ። ኩሉ እዚ ንሪኦ ዘለና ኣሜሪካ ነዚ ኩነታት እዚ ዝያዳ ትደፍኣሉ ኣላ። ልዕሊ ኩሉ ድማ ገንዘብ ድማ ባዕሉ ስለ ዝዛረብ ናይ በዓል ብላክ ሮክ ዝበሃሉ ዓበይቲ ናይ ኢንቨስትመንት ጃየንትስ 11 ትሪልዮን ዘለዎም ብቕልጡፍ በቲ ETF ገይሮም ብዙሕ ቢትኮይን ይገዝኡ ከም ዘለውን ማይክል ሴለር ብመንገዲ ማይክሮ ስትራተጂ። እቲ ቁጠባ ናይ ኣሜሪካ ድማ ብዓብዩ ናይ ዶናልድ ትራምፕ ዲፓርትመንት ወይ እውን እቲ ናይ ዶናልድ ትራምፕ ካቢነ ናብኡ ዘተኮረ ክኸውን። ኣነ እዚ ክብለኩም ከለኹ ኣስተውዒልና ፈሊጥና ክንከይድ ኢና። ቁፅሪ ክንድዚ ክንድዚ ውዒሉ ከምዚ ውዒሉ ገለመለ እሱ ባዕልኩም ክትሪእዎ ትኽእሉ ኢኹም። ስለምንታይ ከምኡ ይኸውን ኣሎ፣ ካበይ ዝብገስ ዘሎ እቲ ለውጢ ትሪእዎ ዘለኹም ግን ኣብዚ ካብ ክኢላታት። ድሓር ድማ ልዕሊ ኩሉ ክርዳኣና ዘለዎ ሜይንስትሪም እዩ ብዛዕባ ዝዛረብ ዘሎ። ቀደም ቢትኮይን ኣብ ዩቱብ ቻነል ብሕቡእ ብገለመለ ብኣንጎሎ ዝዝረብ ኣርእስቲ እምበር ኣብ ሜይንስትሪም ሚድያ ኣብ CNN፣ ኣብ CNBC፣ ኣብ BBC፣ CNBC፣ ኣብ ፎክስ ኒውስ ዝዝረብ ኣይነበረን። ሎሚ ኸ እቲ ዝጠዓመ ኣርእስቲ ወይ እውን እቲ ዝሰፍሐ ትንተና ናቱ ኣበይ ዝወሃብ ዘሎ? ኣብቲ ሜይንስትሪም ሚድያ። ስለምንታይ? ሜይንስትሪም እናኾነ ይመፅእ ስለ ዘሎ እቲ ክሪፕቶ ከምኡ ድማ ቢትኮይን ብፍላይ። እዚ ኸ እንታይ ዘርኢ ዘሎ? ዓለምና ነዚ ኮንሰፕት እዚ ኢምብሬስ እናገበረቶ፣ እናተቐበለቶ፣ እናደፍአትሉ ትኸይድ ኣላ። እዚ ማለት ጌና ጌና ንእሽተይ እዩ ዘሎ። Let me give you one story ነዚኣ ክርዳኣኩም ምእንታን። ሓደ መዓልቲ ነዛ ቪድዮ እዚኣ ኩሉ ግዜ ክዝክርዋ ምዃንኩም ይፈልጥ እየ። Is Da Vinci, and he bought Bitcoin when it was $1. I'm hoping that every single one of you buys $1 worth of Bitcoin. Just one freaking dollar. እዚ ትሪእዎ ዘለኹም ሰብ ዳቪንቺ ሽሙ፣ ሎሚ ቢልዮኔር እዩ። ኣብ 2013 11 ኣብ ዩቱብ ቪድዮ ገይሩ ቢትኮይን 1 ዶላር ከሎ ንነብሱ 1000 ዶላር ገዚኡ ጥራይ፣ 10,000 ዶላር ገዚኡ ጥራይ፣ ቢትኮይን ገዚኡ ጥራይ ዘይኮነሲ ሰባት ንክገዝኡ ይልምን ነይሩ ኣብ ዩቱብ። Listen to him carefully again. ታሪክ ከመይ ገይሩ ከም ዝስነድ Dollar worth of Bitcoin. Just one freaking dollar. Okay. They're still not listening. No, they're not. But they're gonna listen after you watch this video. 10 years ago, Bitcoin cost $1. And if you bought $10,000 of Bitcoin back then, right now, it'd be worth $230 million. Now, the man we're about to meet today is called Da Vinci. Bitcoin back then, right now, it'd be worth 200 and Watch this video. 10 years ago, Bitcoin cost $1. And if you bought $10,000 of Bitcoin back then, right now, it'd be worth 230 million. እዛ ቪድዮ እዚኣ መዓስ ገይርዋ መሲልኩም? ክርዳኣኩም ዘሎ እዛ ቪድዮ እዚኣ ቅድሚ 2 ዓመት እዩ ገይርዋ። እዛ ደሪኩም ዘለኹ ኣብ 2013፣ ድሕሪ 10 ዓመት እዩ ገይርዋ እዚኣ። ኣብ 2013 እዚ ትሪእዎ ዘለኹም ዳቪንቺ ዝበሃል ንሪኦ ዝፀናሕና ቢትኮይን 1 ዶላር ከላ ክንደይ ገዚኡ? 10,000 ቢትኮይን ገዚኡ። 10,000። እዚ 10,000 ኣብቲ ግዜ እቲ ዝብለኩም ዘሎ 230 ሚልዮን እዩ ዝትመን ነይሩ። እተን 10,000 ጥራይ ዝብለኩም ድሕሪኡ ክንደይ ገዚኡ ካልእ ኣርእስቲ እዩ። ቢልዮኔር እዩ፣ ማልቲ ቢልዮኔር እዩ ኣብዚ እዋን እዚ። እንታይ እዩ ዝነግረና ዘሎ? 2013 ኣነ ኣብ ኤሮጳ ነይረ፣ ዩኒቨርሲቲ ይመሃር ነይረ። እንታይ ኮይኑ፣ እንታይ እዩ ዓኒድን ነዚ ቪድዮ እዚ ዘይረኣኹ ኢለ እየ ዝግረም። ነዚ ቪድዮ እዚ እንተዝሪኦ ነይረ ትምህርተይ ትርጉም ኣይምሃለዎን። ብዓይኒ ቁጠባ ክሪኦ ከለኹ ትምህርቲ ፍልጠት እንዲ ንባዕሉ መንገዲ እንዲ ዘርእየካ። ብዓይኒ ቁጠባ ክሪኦ ከለኹ ግን ድሕሪኡ ትምህርቲ ወዲየ ስራሕ ደልየ ኮለል ዝበልክዎ 1,000 ዶላር፣ 10,000 ዶላር ክረክብ እኽእል ነይረ እየ። ሽዑ ኣይነበረንን፣ ተማሃራይ ስለ ዝነበርኩ፣ ግን ክረክብ ምኽኣልኩ እንተዝርድኣኒ ነይሩ። ሕራይ እስከ 10,000 በዚሑ፣ 2,000፣ 3,000 ግን ክረክብ ይኽእል ነይረ። 2,000 ሽዑ ኢንቨስት እንተዝገብር ነይረ ማልቲ ሚልዮነር ኮይነ ምሃለኹ ሕጂ። But the problem is information is ኣገዳሲ። ፍልጠትን ትምህርትን ንቕሓትን ክሳዕ ክንደይ ወሳኒ ምዃኑ ኣብ ህይወተይ ቅድሚ 50 ዓመት ዘጋጠመ ዘይኮነስ ቅድሚ 12 ዓመት ዘጋጠመ እየ ዝዛረብ ዘሎ። I wish somebody told me ከምዚ ገይረ ንክገብር። ድሕሪ 10 ዓመት ካብ ሎሚ ነዛ ቪድዮ ናተይ ካብ ዝቆርፅዋ ኩሉ እዮም 98፣ 97,000፣ 99,000 ከላ ቢትኮይን እኮ እዩ ግዛእ ዝብል ነይሩ ዝብል ዘረባኻ ክመፅእ እዩ። Because ኣብ ውሽጢ 10 ዓመት ኢማጅን ነብስኹም ኣብቲ ቦታ ናቶም ምለስዎ። እዚ ሰብ እዚ ትርእይዎ ዘለኹም ኣብዚ እዋን እዚ ሓደ ካብቶም ሃብታማት ናይ ዓለምና እዩ። ዳቪንቺ ሽም ኣብ ዱባይ ዝቕመጥ ፅንሒልና ክንሪኦ ንኽእል ንኸውን ኢና። ኣብቲ እዋን እቲ ቢትኮይን ዝኾነ ይኹን ተቐባልነት ኣይነበረን። ዝኾነ ባንኪ ዝቕበሎ ኣይነበረን። ዝኾነ ይኹን ሰብ ዝፈልጦ ኣይነበረን። ክሳዕ ክንደይ መረዳእታ ነይርዎም፣ ንቅሓት ነይርዎም በዓል እዚ ሳምቦኦም ክሳብ ዝትኮስ፣ ልቦም ክሳብ ዝትኮስ ቢትኮይን ግዙ፣ ብፍላይ ንፀለምቲ ዝዛረብ ነይሩ። My friend, my brother፣ ናይ ብሓቂ ተቆጥዑ እዩ። ግዙ፣ ፅባሕ ንጎ ህይወት ናይ ሕብረተሰብና ክቕየር ተደሊኹም ኢንቨስት ግበሩ። ሎሚ ክንዲ ዜንሓዙ ብዙሕ ገንዘብ ኣይኮነን። ኣብ ዝኾነ ከተጥፍዎ ትኽእሉ ገንዘብ እዩ። ዋላ ሰለምታይ 10 ቢትኮይን ዘይትገዙ፣ 10 ቅርሺ 100 ጌርኩም 100 ቢትኮይን ዘይትገዙ። ሎሚ ሓደ ቢትኮይን ዘለዎ፣ ሓንቲ ቢትኮይን ዝገዘ ሎሚ ክንደይ ኮይና ኣላ ንብል ኣለና? 99,000 በፂሓ ኣላ። ካብ 1 ዶላር ናብ 99,000 ዕቤት ንርኢ ኣለና። ሓንቲ ቢትኮይን ምስ ገዛእካ እቲ ኩነታት ስለ ትሪኦ ድማ ግድን እዩ ክልተ ክትገዝእ፣ 10 ክገዝእ፣ 100 ክገዝእ ዝኽእል ዝነበረ ኣብቲ ግዜ እቲ ብዙሕ እዩ ነይሩ። ሎሚ ሓንቲ ቢትኮይን ክትገዝእ ከቢድ እዩ። ዝበዝሐ ሰብ ክገዝኣ ኣይክእልን፣ 99,000 እያ ዘላ። ሎሚ ግን 0.1% ከማን ክትገዝእ፣ 1000 ኢንቨስት ግበር፣ 2000 ኢንቨስት ግበር፣ ዋላ ክሰሮ እዚ ገንዘብ እዚ ዋላ ይጥፋእካ ደሓን ክትዕወተሉ ግን ስለ ትኽእል ኢኻ ሪስክ ትወስድ ኣለኻ። ስለዚ እቲ ስቶሪ ንድሕሪት ተመሊስካ ቅድሚ ሕጂ ዝገበርዎ ኩነታት ስለምንታይ ከ ክትዕወተሉ ትኽእል ዝተፈላለየ ኤቪደንስ ሂበኩም ኣለኹ። መንግስቲ ኣሜሪካ ብዓብዩ ደረጃ ኢንቮልቭ ክገብር ይሓስብ ኣሎ። ፖሊሲ ከውፅኣሉ እዩ፣ መንገዲ ከትሕዞ እዩ። ገንዘብ ናይ ሰብ ከም ዘይስረቕ ውሕስነት ብዝህልዎ መንገዲ እቶም ፕላትፎርምስ ንክሪፕቶ ዝኾኑ ዘለዉ ሕጊ ተኸቲሎም ንሰባት ከምኡ ድማ ተቐባልነቱ እናዓበየ ይኸይድ ስለ ዘሎ ከም ባንክ ድማ ገንዘብና እቲ ክሪፕቶ ዲፖዚት ልክዕ ከም ወርቂ ኣብ ባንኪ ከተቐምጦ ትኽእል፣ ቢትኮይንካ ድማ ኣብ ባንኪ ሴፍ ክትገብረሉ ትኽእል መንገዲ ኣብዚ ቀረባ ክግበር ምዃኑ እዩ ዝንገር ዘሎ። ስለዚ ኩሉ እዚ ንሪኦ ዘለና ረቋሒታት ኣነ ንዓኻትኩም ዝያዳ ናብኡ ከይድኩም ንዓይ ተርብሑኒ የብልኩም። ቢትኮይን ናተይ ኣይኮነን። ንስኻ ኢንቨስት ጌርካ፣ ንስኺ ኢንቨስት ጌርኪ፣ ሎሚ ንዓኻ ጽባሕ ንደቅኻ እዩ እዚ ነገር እዚ። ስለዚ ኣነ ገይረ ኣለኹ ዝኣኽለኒ፣ ንስኻትኩም ድማ ነዚ ዕድል ብፍላይ ተኸተልቲ ናይዚ ቻነል ክሳብ ዝኾንኩም please use this opportunity. You're going to be thanking me. 90% of you are not going to buy even $1 worth of Bitcoin. For what reason? I have no idea. Now, to go to his house, I'm meeting one of my friends, Carl, who does have a Bugatti, who is also a crypto investor, and we're going to go to his house and check out how he lives. So በቲ ኮይኑ በቲ እዚ ዘረባ ኣብ ክሪፕቶ ለይትን መዓልትን ትርእይዎ ስለ ዘለኹም ክስልችወኩም ከም ዝኽእል ይርድኣኒ እዩ። I know እቲ ኩነታት ኣብዚ እዋን እዚ እቶም ቢትኮይን ቀደም ዝገዝኡ ልብኻ እዮም ዘጥፍኡልካ ብቡጋትን ብገለመለን ነዚ ሶሻል ሚድያ ነዚ ኢንተርነት ልቢ ጥፊኦምሉ እዮም። ምክንያቱ ጌና ጌና መልሓሶም ከየፅረዩ ኣብ 16 17 ሚልዮነራት ተቐየሩ ኣለዉ ብቢትኮይን። ፍሉይ ርእሲ የድልየካን እዩ። ገዚእኻ ስነ ስርዓት ምግባር ጥራይ። ፖሊሲ ገዚእኻ ጠጠው ምባል እዩ። እዚ ሎሚ ቢልዮነር እዩ፣ ቪላታት ዝውንን ሃብታም እዩ። ህይወቱ ላይፍ ስታይል ናቱ ንኽትርእዮ ኩሉ ግዜ ብ1 ዶላር ዝገዝአ እዩ። ኩሎም እዮም ቪድዮ ዝገብሩሉ። $1, not many people do that. Yeah, I'm not going to say that I got lucky, actually, because a lot of people say that. Because I was working on building something. And I was studying monetary history, and I learned how our money works, and it's basically a big ስለዚ እንታይ ዝብል ዘሎ፣ ሰብ ነጊርዎ፣ ሰብ ኣማኺርዎ እዩ ኣብቲ ግዜ እቲ ነዚ ውሳነ እዚ ክውስኖ ክኢሉ። በቲ ኮይኑ በቲ ሎሚ ብዝኸድካዮ እቲ ኣርእስቲ ቢትኮይን፣ ቢትኮይን፣ ኖትኮይን፣ ቢትኮይን ዝብል ዘረባ ኣሰልችኩም ከም ዘሎ ርግፀኛ እየ። ከሰልችወኩም ድማ ይግባእ። Because it is an important topic. Bitcoin is inching towards a major milestone, one that was considered impossible 2 years back. It's worth almost $98,000 now. $98,000. The race is on for 100,000. Imagine that. One Bitcoin could soon be worth 100,000 US dollars, which is more than 82 lakh Indian So እንታይ እያ ትብል ዘላ? ብሓፈሻ እዚ ሜይንስትሪም ቶፒክ 99 እውን ሃሪማ ነይራ። ኣብ ገለ ነጥቢ ድማ ናብ 100 ክትኣቱ ከም ትኽእል እዩ ዝበሃል ዘሎ። ናብ 100 ድያ ክትድይብ፣ ናብ 90 ድያ ክትምለስ ብዘየገድስ፣ one thing is ኣነ ናተይ ኣድቫይስ ክርዳኣኩም ዘሎ እዚ ጥራይ እዩ። I read it, I loved it, and I recommend it to everybody. Thank you. And among the things you raise, Charles, in your book is the importance of having diversified assets, the importance of having some things that are long-term store of value. And Bitcoin is certainly that. So why Bitcoin would make sense as part of our strategic reserves is that we recognize other long-term So እዚኣቶም ኣካላት ናይቲ መንግስቲ እዮም፣ ኣካላት ናይቲ ሰነት ናይ ኣሜሪካ እዮም። ስለዚ ፓሽነትሊ ካብ ምሉእ ልባ ኣሜሪካ ቢትኮይን ከም ሪዘርቭ ክትጥቀመሉ ክትክእል ኣለዋ። እወ ወርቂ የድልየና እዩ። ከምኡ ድማ እዚ ኣሰት እዚ ቫልዩ ናቱ እናወሰኸ ዝኸይድ ዘሎ ብሕጂ ድማ ናብ ዝለዓለ ደረጃ ክድይብ ዝኽእል ስለ ዝኾነ መንግስቲ ኣሜሪካ ብዕቱብ ሒዙ ነዚ ጉዳይ እዚ ክገብረሉ ኣለዎ። መንግስቲ ኣሜሪካ ከምዚ ኢሉ ክዛረብ ከሎ ካልኦት መንግስታት ኦልሬዲ እቶም ለባማት መንግስታት ሙቭ ገብሩ፣ በዓል ስዑድ ዓረብ ድዮም፣ በዓል ቀጠር ድዮም፣ በዓል ኢማራት ድዮም፣ ቀደም ሙቭመንት ናቶም ገይሮም ከም ዘለዉ ርግፀኛ እየ። ምክንያቱ ንሳቶም ብዙሕ ዘረባ የድልዮም እዩ ክውስኑ፣ ነገስታት ስለ ዝኾኑ። ኣብኡ ከለዉ እዮም ሙቭ ዝገብሩ፣ ዘድሊ ምንቅስቃሳት እዮም ዝገብሩ፣ ኣድቫይዘር ስለ ዘለዎም። ኣብ በዓል ዲሞክራሲ ተኮይኑ ግን ህዝቢ ክትእምን ኣለካ፣ ታክስ ፔየር ማኒ ስለ ዝኾነ ግቡእ ድዩ? ከምኡ ድማ ሎቢ ዝበሃል ኣሎ፣ ናይ ባንክታት ኣሎ፣ ቢትኮይን ከይዓቢ መልሶም ንኸይድቆሱ ዝዕንቅፍ። መንግስቲ ሓደ ትክክለኛ ራእይ ዘለዎ ተኮይኑ ከም በዓል ቻይና ተኮይኑ ወይ ገለገለ ግን ዘድልዮ ምክንያት ካውንስል ስለ ዘለዎ ትክክል እዩ እንድሕር ኢሉ ሓሲቡ ብሕቡእ እዩ ዝገዝኦ፣ ብግልፂ ኣይገዝኦን እዩ። ምንታን ካልኦት ነገራት ደይ መደይ ኢሎም ከየውድቕዎ እቲ ዋጋ ብሕቡእ እዮም ዝገዝዎ። ብሕቡእ ክትገዝኦ ድማ ትኽእል ኢኻ። ምክንያቱ ኮድ ጌርካ ናይ መን ምዃኑ እቲ ገንዘብ ቢትኮይን ካብ ዝኾነ ፕላትፎርም ብዝተፈላለየ መንገዲ ከፊትካ ክገዝዎ ይኽእሉ እዮም። መንግስታት እየ ዝብለኩም ዘሎ፣ ግለሰባት እኳ ካልእ ኣርእስቲ እዩ። The moral of the story ይብሉ። እቲ ኣገዳሲ ነጥቢ ንዓኻ፣ ንዓኺ፣ ሎሚ ንዓኻ ምናልባት ከይርዳእካ ይኽእል እዩ። Take a chance፣ ኣንብብ፣ ቪድዮታት ስማዕ፣ ተማሃር፣ እዛ ኣርእስቲ ኣስተውዕለሉ። ውሑድ ገንዘብ 100 ቅርሺ ኢንቨስት ግበር፣ 50 ቅርሺ ኢንቨስት ግበር፣ 200 ኢንቨስት ግበር። I know ንዓባይ መፂኹም ከምዚ ከምዚ ክገብሮ፣ no፣ ኣነ ፕሮግራም ኣለኒ፣ ንነፍሲ ወከፍኩም ክምልሰልኩም ኣይክእልን እየ። ኣብቲ ፕሮግራም ናተይ ኣነ ዝኽተሎ መንገዲ ክሕግዘሉ ዝኽእል መንገዲ ኣለኒ። ብኡ ጌርኩም ኣቲኹም ነፍስኩም ክትሕግዙ ትኽእሉ። No, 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 no፣ ንሕና ካልእ ኣማራፂ ኣለና፣ ባዕልና ክንገብሮ ንኽእል ኢና፣ ይርዳእና እንተልኩም welcome፣ ጥንቅቕ ኢልኩም የዋፃና እንተልኩም go for it። Important ናይ ኣገዳሲ ነገር ስጉምቲ ክትወስድ ክትክእል ኣለካ። እዚኣ ጥራይ ክብለኩም ዝኽእል። ኪኑ ነዚ ኣርእስቲ ላዕልን ታሕትን ተግበርናዮ ብዙሕ ለውጢ ከምፅኣልና ኣይክእልን እዩ። ሕጂ ናብ ጉዳይ ናይ ፖለቲካ ናይ ኣሜሪካ ንመለስ፣ ሓንቲ ኣገዳሲ ኣርእስቲ ስለ ዘላ እያ። Musk and Vivek Ramaswamy are ready to take on Washington, D.C. with their new Department of Government Energy, DOGE, and they just outlined their actual plan in a Wall Street Journal opinion editorial. It has several key points. One, identifying what could be cut. Two, slashing regulations using existing laws. Three, slimming the federal workforce and cutting costs and saving tax. ኣሜሪካ ኣብዚ እዋን እዚ ብዙሕ ግዜ ሰብ ኣሜሪካ ውድቀታ ክኣክል ይኽእል እዩ፣ ካብዚ ሕጂ ዘላቶ ክትወፅእ ኣይትኽእልን እያ ዝብል ኣረዳድኣ ወይ እውን ክኢላታት ብዙሕ ግዜ ኣብ ቪድዮ ክዛረቡ ሰሚዕና ኣለና። But ኣሜሪካ እዚ ሕጂ ኢሎን ማስክን ቪቬክን ዝገብርዎ ዘለዉ እንድሕር ጌራ ርግፀኛ እየ ከም ብሓድሽ ሓድሽ ኤነርጂ ሒዛ ክትመፅእ ምዃና። Already ሓያል ሃገር እያ ዘላ። እዚ ሕጂ ዝገብርዎ ዘለዉ ናይ ብሓቂ ብትኽክል ከተግብርዎ እንተኽኢሎም ኣነ ከም ዝመስለኒ እቲ መንግስቲ ሓድሽ ኦክስጅን ሓድሽ ኤነርጂ ክረክብ ከም ምዃኑ። ስለምንታይ? ብብዙሕ ግሕምጥና ልዕሊ ዓቕሙ ገንዘብ ዘጥፍእ፣ ብፍላይ ድማ ኣብ ወተሃደራዊ መንገዲ ዘይተኣደነ ገንዘብ ኣብ ውግእን ወረ ውግእን ዘጥፍእ ዘሎ መንግስቲ እዩ። ነዚ ኩሉ ዲፓርትመንታት ኣብ ዘይዓዱ ዘየድልዮ ኩነታት እናገበረ ንዓለምና ዘቃፅል ዘሎ፣ ኩሎም እቶም ኤጀንሲስ ኣብኡ ዝሰርሑ ዘለዉ ፀራሪጎም እንተጉሒፎመን እንታይ ክገብሩ እዮም ዝሓስቡ ዘለዉ? Identifying what could be cut። መጀመርያ ኢሎን ማስክን ቪቬክ ራማስዋሚን ክልቲኦም ቢልዮነራትን በሊሕ ርእሲ ዘለዎም ምዃኖም ዝንገረሎም እዮም። እንታይ ክገብሩ እዮም? እቲ Department of Government Efficiency ዝበሃል ሓላፍነት ንዓመትን መንፍቕን ሂብዎም ኣሎ። ኣብ ውሽጢ ዓመትን ፈረቓን እዚ ጉዳይ ክውዳእ ኣለዎ። ንሳቶም ድማ ድሮ ስልጣን ከይሓዙ ስራሕ ከይጀመሩ ፕላን ናቶም ነጊሮም ኣለዉ። መጀመርያ እንታይ ክንቆርፅ ከም ዘለና ፅቡቅ ጌርና ክንፈልጥ ክንክእል ኣለና። ንዑ ኣነፂርና ክንፈልጦ ክንፍትን ኢና። Slashing regulations using existing laws። ሓድሽ ናይ ኮንግረስ ይኹን ናይ ሰነት ፍቓድ ከይሓተትና ብዘይ ናይ መንግስቲ ፍቓድ ኣብቲ ሲስተም ኣትዮም ዘለዉ ሕግታት ንስራሕ፣ ንቢዝነስ፣ ንትካላት፣ ንሓድሽ ነገር ንምፍጣር ዝዕንቅፁ ዘለዉ ነገራት ብምልኣቶም ክንጉሕፎም ኢና ኢሎም። መንግስቲ ኣቑይምዎም ዘሎ ብባይቶ ዝቖመ ሕግታት ደሓን ንግደፎም። ብዘይ ናይ መንግስቲ ብዝተፈላለየ ኤጀንሲስ ቆይሞም ዘለዉ ሕግታት ግን ኩሎም ክፅረጉ ምዃኖም እዮም። እዚ ማለት ኣብ ቢዝነስ ዘሎ ሰብ፣ entrepreneur፣ business owner ፅቡቕ ነገር ከጋጥሞ ከም ዝኽእል ኣብ ኣሜሪካ እዚ ርግፀኛ እየ። ብዙሕ ገንዘብ ክስሕብ ምዃኑ እዚ ሰብ እዚ ሕግታት ተታልዩ፣ እዚ ሕግታት እዚ ኢሎን ማስክ ነዚ እንተገይሮሞ ብዙሕ ሰብ ናብ ኣሜሪካ ክግዕዝ እዩ መሊሱ። ብፍላይ ካምፓኒ ክምስርት ዝደሊ ኣብ ቢዝነስ ዘሎ ኣብ ኤውሮጳ ዘሎ ተቐላጢፉ ናብ ኣሜሪካ ከም ዝኸይድ ርግፀኛ እየ። ካልኣይ እንታይ ይብሉ ኣለዉ? ነቶም ሓንጎል ዘለዎም ቢዝነስ ክገብሩ ዝደልዩ፣ ካፒታል ዘለዎም ኢንቨስት ክገብሩ ዝኽእሉ ንኣሜሪካ ኢሚግሬሽን ሕጊ ከመሓይሽዎ ከም ዝኾኑ። እንታይ ማለት እዚ? ነቶም ዓቕሚ ዘለዎም ኣብ ኤውሮጳ ብሕግን ብገለን ተጨቢጦም ዘለዉ ሰባት እንታይ ክገብርዎም እዮም? ማግኔት ኮይና ክስሕቦም እያ። ስለዚ ብዙሕ ሰብ ድማ ንኣሜሪካ ዓቕሚ ዘለዎ ሰብ ክኸይድ ምዃኑ ፍሉጥ እዩ። ካብ ኤውሮጳ፣ ካብ ካልእ ዓለም ከይቅበሉ ክእሉ እዮም። ካብ ኤውሮጳ ግን ርእሲ ዘለዎ፣ ትምህርቲ ዘለዎ፣ ዓቕሚ ዘለዎ ነዚ ኤውሮጳ ገዲፉ ንኣሜሪካ ክኸይድ ምዃኑ። ካልእ እንታይ ይብሉ ኣለዉ? Slimming the federal workforce። እቲ ኣብቲ ፈደራል መንግስቲ መዓት ሰብ ኣትዩ ዘድልዮን ዘየድልዮ እናሰርሐ ካብቲ መንግስቲ ገንዘብ እናመፀወ ዝነብር ዘሎ ንዓታቶም ክጉሕፍዎም ምዃኖም። እንታይ ማለት እዩ? ክንደይ ሰብ የድልዮ ሓደ ዲፓርትመንት ትርእዮም። ርግፀኛ ኢሎን ማስክ ተመክሮ ኣለዎ። እዚ ትዊተር ኣብ ኤክስ ክመፅእ ከሎ ክንደይ ሰብ ነይርዎ? I don't know ክንደይ ሽሕ ነይሮም። 80 ሚእታዊት ናይቶም ሰራሕተኛታት ሰጒግዎም። 80 ሚእታዊት እየ ዝብለኩም ዘለኹ። 100 ሰባት ተነይሮም 80 ሰጒግዎም፣ 20 ሰብ ጥራይ ኣትሪፉ። እታ ካምፓኒ ኸ ከመይ ኣላ? ኣነ እቶም 80 ፐርሰንት ምስ ተሰጎጉ እየ ኣብ ትዊተር ኣክቲቭ ኮይነ። ቅድሚኡ ብጀካ ናይ ባእስን ናይ ገለመለን ካልእ ቁም ነገር ኣይነበረን። ሎሚ ግን I think እቲ ፅቡቕ ዜናታት ኣብኡ ኢኻ ትረኽቦ። ሓቂ ንምዝራብ ፅቡቕ ዜና፣ ቅልጡፍ ዜና፣ ከምኡ ድማ ሴንሰር ዘይኮነ፣ ኣቃሚሞም በዓል CNN፣ BBC ዘምፅዎ ዘይኮነስ ከም ዘለዎ ስእሊ ናቱ ከም ዘለዎ ዋላ ካልእ ኣብ ኤክስ ጥራይ ኢኻ ክትረኽቦ ትኽእል። That's why ንዓይ ዳርጋ ድሕሪ ዩቱብ my favorite app ኣብዚ እዋን እዚ፣ ብፍላይ እዚ ኤክስ ዝበሃል ኢሎን ማስክ ካብ ዝገዝኦ፣ ፌስቡክ ይኹን ገለመለ ኩሉ ጉሒፈ እየ፣ ኣይጥቀመሉን እየ። ኣብ መዓልቲ ውሕዳት ሰዓታት ኣብኡ ይመፅእ እየ፣ ምክንያቱ ሓበሬታ እውን ክህሉ ስለ ዝኽእል ናይ ሕብረተሰብና ኢለ እምበር ኣይጥቀመሉን እየ። ጠቕላላ ዋላ ፖስት ምግባር እውን ኣብኡ ገዲፈ እየ፣ ሳሕቲ እየ ዝገብር። ኣብ ኤክስ ከምኡ ድማ ኣብ ዩቱብ ጥራይ ኢንቮልቭ ክገብር ዝኽእል፣ እቲ ካልእ waste of time ኮይኑ ይስምዓኒ። ካልእ እንታይ ይብሉ ኣሎ? Cutting costs and saving taxpayer money። እዚ ኣብ ዘየድሊ ቦታታት ዝጠፍእ ዘሎ ገንዘብ ክንቆርፆ ክንክእል ኣለና። ከምኡ ድማ ገንዘብ ናይ ህዝቢ ናብ ህዝቢ ንህዝቢ ኣብ ዝጠቅም ጥራይ ክውዕል ኣለዎ። Completing goal by፣ okay። እቲ ዕላማ ድማ ወርሒ 7 ዕለት 4 2024 ስርሖም ንክውድኡ። ስለዚ እዚኣ ፕላን ናይ በዓል ኢሎን ማስክ እያ ክትከውን፣ ንኣሜሪካ ድማ ንቕድሚት ከምፅዋ በዚ እዮም ዝሓስቡ ዘለዉ። Money. A big undertaking, they admit. However, Musk and Ramaswamy are confident they can get it done. And you know they have a deadline, right? The president-elect gave them July 4th of 2026. So they got to get it done fast. Cassie. That's my favorite part about it. That's so against the fold of Washington to have a deadline. It's against the fold of Washington to, you know, we're used to, I worked on Capitol Hill for a while. They said, "We are instituting a commission, and that commission gets to go behind closed doors and spend untold amount of taxpayer dollars. And several years down the road, they'll produce a report with some recommendations." And it's, you know, it's nonsense. You can't implement any of that. What I love about this, not only is there a deadline, I imagine Elon Musk already has some sort of AI software that's spewing out all the inefficiencies with, like, 30 seconds. And then I also እንታይ ይብላ ኣለዋ? ብሓፈሻ ገደብ ግዜ ዘለዎ ስራሕ መንግስቲ ንመጀመርያ ንሰምዕ ኣለና ይብሉ ኣለዉ። መንግስቲ ገደብ ናይ ግዜ ይገብርኒ ስራሕ ኩሉ ግዜ ስቕ ኢሉ ኮሚሽን የቕውም። እቶም መዓ ሰራሕተኛታት ኣብኡ ክንደይ ሰዓታት ክንደይ ገንዘብ ይኽፈሉ ኮሎ ልብሉ ድሕሪኡ ሓደ ሪፖርት ዝበሃል ይፅሓፍ። ብትኽክል መን ከተግብሮ እዩ ብኸመይ ክትግበር እዩ ዘይፍለጥ ሪፖርት ይፅሓፍ። ብገይሩ እቲ ጉዳይ ይድቅስ። ኣብዚ ግን ልክዕ ዓመትን ፈረቓን ተዋሂብዎም ኣሎ። ኣብዚ ዓመትን ፈረቓን ዘድልዮም ሓበሬታ ኣብ ኤክስ ብግሉፅነት ድሮ ስራሕ ከይጀመሩ ከለዉ እቲ ክገብርዎ ዝደልዩ ዘለዉ ነገራት ብምሉ ናብ ህዝቢ የቕርብዎ ከም ዘለውን ኣብዚ እውን ፅቡቅ ገይሮም ገሊፆም ኣለዉ። እዚ ዓቢ ትምህርቲ ኢና ንምሃር ዘለና። መንግስቲ ከመይ ገይሩ ነፍሱ ሪኢንቨንት ክገብር ከም ዝኽእል ኣብዚኣ ስምዕዋ። People averaged 456 workers every day, 6% occupancy. I mean, that's the kind of thing. Why are American taxpayer dollars being spent to maintain empty space is the question. That's Doge on X. So if nothing else, look at how much we're going to learn, Emily, about where our tax dollars are actually going. Right, well, Open the Books has been dedicated to that for years. We've covered it. So ብሓፈሻ እዘን ደቂ ኣብዚ እቲ ግሩፕ ኣብ ዝዛረብሉ ዘለዉ ብዙሕ ኤክሳይትመንት ከም ዘሎ፣ እቲ ኩነታት ናብ ፅቡቅ ነገር ንክኸይድ ብዙሕ ተስፋ ከም ዘለዎ። ዶናልድ ትራምፕ ነዚ ክገብር ከሎ ኩሉ ህዝቢ ኣሜሪካ ተሓጒሱሉ ከይመስለኩም። ገሊኦም ንኣሜሪካ ገዲፎም ይስደዱ ኣለዉ። ስምዕዎም ኣብዚ። Tiny Sardinian village. And finally, in Italy, where a tiny Sardinian village has come up with the ultimate escape plan for Americans reeling from the recent election. Ollolai is now offering homes for just about $1, asking Americans to move to Europe as Donald Trump prepares to take office. The village is betting big on Americans to help revive its shrinking population, offering ready-to-move-in houses and free stays for digital nomads. Could this be the ticket for Americans wishing to leave the political circus and embrace La Dolce Vita? Our final report has more. ናይ ዶናልድ ትራምፕ ምዕዋት ንኩሉ ሰብ ይሐጒሱ ከይመስለኩም። ገለገለ ሰብ ንኣሜሪካ ኣብ ዘበነ ዶናልድ ትራምፕ ክንነብራ ኣይንደልን ኢና ብምባል ጠቕላላ ካብ ናይ ትራምፕ ኣሜሪካ ክሃድሙ ይፍትኑ ኣለዉ። ነዚ ዝሰምዐት ሓንቲ ቁሸት ናይ ጥልያን እንታይ ክገብሩ ደልዮም? ኣሜሪካውያን ካብ ዶናልድ ትራምፕ ትሃድሙ ዘለኹም፣ ዌልካም ቱ ሳርዲንያ፣ ንእሽተይ ዓዲ ኣብ ጥልያን ኣብ ሳርዲንያ ዝበሃል ቦታ፣ I think ኮሎላ ድያ ወላ ኦላልያ ትበሃል ዓዲ ኣብ ጥልያን ኣብ ሳርዲንያ ዝበሃል ማለት እዩ። ናባና ምፁ፣ ብ$1 ገዛ ክትገዝኡ ትኽእሉ ኢኹም። ብ$1 ትገዝእዎ ግን፣ ኖ፣ ኖ፣ እቲ ሕጊ ስምዕዎ ኣብዚ ከየደናግረኩም። Of $1.06 homes. Nestled in the mountains of Italy's second largest island, Ollolai is promising a fresh start to those looking to escape political fatigue. Its cheeky new website gets straight to the point. Worn out by global politics, So እንታይ እዚ ኣብ ዌብሳይት ናቶም ሓበሬታ ከም ዘውፅእዎ፣ እዞም ዓዲ ካብ $1 ክሳብ $100,000 ገዛ ክትገዝኡ ከም ትኽእሉን፣ ብፍላይ ንኣሜሪካውያን ካብ ዶናልድ ትራምፕ ክትሃድሙ ትደልዩ ናባና ክትመፁ ትኽእሉ ኢኹም ዝብል ፎርም ኣውፂኦም። ገለገለ ሰብ ድማ ድሮ በዓል ትዝክርዋ እንተኮይንኩም ኢለን ደጀነረስ ዝበሃል ከምዚ ናይ ኢለን ሾው ዝበሃል ዝነበረ በዓል ንሳ ካብ ኣሜሪካ ሃዲመን ንዓዲ እንግሊዝ ክመፃ ከም ዝሓሰባ ኢና ንርኢ ዘለና። So ብዙሓት ሰባት ካብ ኣሜሪካ ካብ ናይ ዶናልድ ትራምፕ ወፂኦም ናብ ኤውሮጳ ክመፁ እዮም። እቶም መን እዮም እቶም ኣብኡ ዝመፁ? ናይ ብሓቂ ኤውሮጳ ዕድል ኣይገበረትን እዚኦም ሰባት ክመፅዋ እውን። ሶሪ፣ ግብረ ሰዶምን ናይዚ ሕማቕ ተንኮላትን ሕማቕ ነገራትን፣ ወዲ ናብ ጓል ክቕየር ኣለዎ፣ ጓል ናብ ወዲ ክቕየር ኣለዎ ዝብሉ ዝነበሩ ሰባት ዶናልድ ትራምፕ ነዚኣቶም ክኣልዮም ስለ ዝኾነ እዚኣቶም ሃዲሞም ናበይ ክመፁ እዮም? ናብ ኤውሮጳ። ስለዚ ኤውሮጳ መሊሱ ፀገም ከጋጥሞ ከም ዝኽእል ጥራይ ክግምት ዝኽእል ኣነ። ምክንያቱ እቶም ናይ ዶናልድ ትራምፕ ኣካይዳ እቲ ካልእ ውሽጣዊ ጉዳይ ካልእ እዩ፣ ግን ወዲ ወዲ ጓል ጓል እዩ። ቤት ትምህርታትና ዘየድሊ ንደቅና ኣብ ዘየድሊ ናይ ግብረ ሰዶምን ገለመን ኣይክንወስዶምን ኢና ብምባል ኣዋጅ ስለ ዝገበረ ንዕኡ ዝፀልኡ እዮም ዝሃድሙ ዘለዉ። ስለዚ ኤውሮጳ ከቢድ ብድሆ ከጋጥማ እዩ መሊሱ። So ንሪኦ ዘለና ምናልባት ንዶናልድ ትራምፕ ኣመና ትፀልእዎ ነርኩም እንተኮይንኩም ኣብ ኣሜሪካ እዚኣ እውን ከም መፍትሒ ክትጥቀሙላ ትኽእሉ ኢኹም። ንእግረ መንገደይ ከይሓለፍኩ First, homes for just $1.06, with renovation cost between 21,000. ከምኡ ድማ እዛ ናይ 1 ዶላር ገዛ ዳ ከመይ እዩ ዝበልኩም፣ 1 ዶላር ከፊልካ መንግስቲ ክበካ ክእል እዩ። ስለምንታይ ከምኡ? ብዙሕ ህዝቢ ነዛ ዓዲ ገዲፍዋ ስለ ዝኸደ ናይ መወዳእታ 1000 ሰባት እዮም ተሪፎም ዘለዉ። ስለዚ እቲ ገማይንደ ወይ እውን እቲ ኮሚኒቲ ኣብኡ ዘሎ እቲ ምምሕዳር ገዛውቲ ኣለዎ። ን1 ዶላር ገዛ ክትገዝኦ ትኽእል ኢኻ፣ ግን ንፅገና ሬኖቬሽን ክትገብረሉ ካብ 21,000 ክሳብ 52,000 ክወስደልካ ይኽእል እዩ። ነዚ ገንዘብ እዚ ከተቐድም ትኽእል ተኮይንካ ነቲ ገዛ ክቡኻ ይኽእሉ እዮም ይበሃል ኣሎ። ኣብ ብዙሕ ቦታታት ናይ ጥልያን ሰብ ዝገደፎ ዓድታት ዝፀንት ዘሎ ዓድታት ውሑድ ኣይኮነን ዘሎ። ኣብ ጥልያን ጥራይ ግን ኣይኮነን፣ ዋላ በዚ ምብራቕ ኤውሮጳ ተኸይድካ ብዙሕ ህዝቢ ዝገደፎ ዓድታት፣ ዝበርስ ዘሎ ዓድታት፣ ሰብ ዝገደፎ ዓድታት ብዙሕ እዩ ዘሎ። እዚ ከዓ ምንቁልቋል ናይቲ ሕብረተሰብ ክበሃል ከሎ ሳክት ኣብ መፅሓፍ ወይ እውን ኣብ ቪድዮ ጥራይ ትሪኦ ዘይኮነ ኣብ ተግባር እውን ዝረአ ከም ዝኾነ ምፍላጥ የድሊ። $52,800. Second, buyers must commit to completing this work within 3 years and pay a deposit to prove that they mean business. Third, for those who prefer to skip the hammers and nails stage, move-in ready homes are available for over $100,000. ነቶም ብቐጥታ ኣነስ ግዜ ክጥቀም ዝደሊ ዝብሉ ሰባት ድማ ክሳብ 100,000 ገዛውቲ ሬዲ ዝኾነ ዝተፀገነ ከም ዘሎን፣ ከምኡ ድማ free temporary housing for lucky few፣ ነቶም ውሑዳት እውን ብፍላይ ዲጂታል ኖማድስ ዝበሃሉ ናይ ኢንተርነት ቢዝነስ ዘለዎም ሰባት ኣብኡ እውን ዕድላት ክፈጥሩ ምዃኖም እዮም ዝነግሩ ዘለዉ። ኦፍኮርስ ናይ ኣብ ሳርዲንያ ማለት ሓደ ጥዑይ ሕብረተሰብ ዝነብረሉ ንጥዕና ዘይተበከለ ከባቢ ዘለዎ እዩ ዝበሃል። ስለዚ who knows, maybe ገለገለ ሰባት ዓቕሚ ዘለኩም ወይ ድሌት ዘለኩም እንተለኹም እዚ ከም ኦፕሽን ክንነግረኩም ንኽእል ኢና። ግን I don't think ካብ ስደት ናብ ካልእ ስደት ዕረፍቲ ክትረክብ ትኸደሉ ትርጉም ዝህልዎ ዘለዎ ክኸውን። ንዓና ኣብ ስዊስ ንዘለና ፅቡቕ ኦፕሽን ይመስል፣ ግን እቲ ፀገም ዘሎ ውላድ እንተለካ ንትምህርቶም ንገለ መሊኦም ኩሉ ግዜ ከቢድ ክኸውን ከም ዝኽእል ኣብ ግምት ምእታው የድሊ። ሲንግል ሰብ ተኮይኑ ምኻ ብኢንተርነት ዝኽፈል ገለገለ ተኮይኑ could be something, but ፋሚሊ ንዘለዎ ሰብ ከም ብዙሕ ኣገዳስነት ክህልዎ ኣይክእልን እዩ። ንመለስ ናብ ኤሮጳ። ኤሮጳ ኣብ በዓል ጀርመን ክኸውን ከሎ ናይ ቁጠባ ዘይኮነ ናይዚ ኻ ሪፖርት ትረክብ። German Defence Minister Boris Pistorius has described the severing of two fibre optic cables under the Baltic Sea as an act of sabotage. Minister Boris as an act of sabotage. Now, according to media reports, the Danish Navy was shadowing a Chinese cargo ship that left the Baltic after the telecommunications cables were cut. ኤሮፓ ድማ ብፍላይ ኣብ መንጎ ጀርመንን ፊንላንድን ከምኡ እውን ኣብቲ ባልቲክ ሲ ዝበሃል ዘሎ ብተደጋጋሚ ዘጋጥም ዘሎ ሳቦታጅ ወይ እውን እቲ መስመር ናይ ኢንተርነት ከም ዝተቆረፀን መን ከም ዝቆረፆን ስለምንታይ ከምኡ ከም ዘጋጠመን ዓብዪ ፖለቲካዊ ክርፍስ እዩ ተፈጢሩ ዘሎ። Cut. Pistorius says the damage appeared deliberate and could represent an act of hybrid warfare. Undersea cables like this one are critical for carrying communications between countries. The apparent sabotage on Monday morning hit the Sea Lion 1 cable that runs under the Baltic between the German port city of Rostock and the Finnish capital Helsinki. Officials from Finland and Germany have said the incident was very unlikely to be accidental. Ein ganz klares Zeichen, dass hier etwas Nobody believes that these cables were cut by mistake. I don't ሚኒስትር ምክልኻል ናይ ጀርመን ከምኡ እውን ካልኦት ፖለቲከኛታት ናይ ኤውሮጳ ብተደጋጋሚ ዝብልዎ ዘለዉ እዚ ሃንደበት ወይ እውን ብጌጋ ዘጋጠመ ኩነታት ዘይኮነስ ብፕላን ዝተገበረ ምዃኑ ርዱእ እዩ። እዚ ከዓ ብፕላን ደይመደይ ኢልካ ንስራሕ ንምዕንቃፍ ወይ እውን ነቲ ፀገም ንምፍጣር ዝተገበረ ኩነታት ምዃኑን እቲ ጥርጠራ ሕጂ እውን ኣብ መንጎ ራሽያን ቻይናን እዮም ዝብሉ ዘለዉ። ቅድሚ እቲ ምቁራፅ ብኡ ሓሊፋ ዝነበረት መርከብ ናይ ቻይና እያ እናበሉ ነቲ ዘረባ ከዛውርዎ ኢና ንፍትን ዘለና። እቲ ዕላማ ድማ ኣንፃር ቻይና ኣንፃር ራሽያ ዝግበር ዘሎ ስለ ዝኾነ እምበር ጭቡጥ ነገር ስለ ዘሎ ኣይኮነን። Believe the theory that it was anchors that accidentally caused damage to these cables. So we have to conclude, without knowing exactly who did it, that it was a hybrid action. And we must also assume, without knowing it, of course, that it is sabotage. መን ከም ዝገበሮ ከይፈለጥና ድሮ ሓደ ነገር ክልተ መደምደምታ በፂሕና ኣለና። እዚ ደይ መደይ ኢልካ ንምዕንቃፍ ንስራሕ ኢሉ ዝተገበረ ከም ዝኾነን እዚ ከዓ ገበን ምዃኑ መን ከም ዝገበሮ እዚ ከዓ ስለምንታይ ከም ዝብሉ ዘለዉ ብዝኾነ ይኹን መንገዲ ዋላ እውን ካብቶም መሓዙቶም ዝገበርዎ ኮይኑ እንተተረኺቡ እቲ ገበን ንዓታቶም እውን ዝምልከት ምዃኑ ከፍልጡ ስለ ዘለዎም እዩ። ኣብ ዝሓለፈ እቲ ናይ ኖርድ ስትሪም ዝበሃል ምስ ተሃረመ ክሳብ ሕጂ መን ከም ዝገበሮን ብዛዕባኡ እውን ተሪር መርገፂ ክትወስድ ከም ዘይከኣለት ጀርመን ሓደ ካብቲ እቲ መንግስቲ ኣብ ጀርመን ዘሎ ስኒ ከም ዘይብሉ ይብልዎ፣ ኣትሪሩ ንክዛረብ ዓቕሚ ከም ዘይብሉ ዘረጋገፀ ኩነታት ስለ ዝነበረ ሕጂ ድማ ኣብ ቅልውላው ስለ ዘሎ እቲ መንግስቲ ነዚ ሕጂ ኣጋጢሙ ዘሎ ኮሎ ጌና መን ከም ዝገበሮ ከይፈለጡ ቅድመ ኩነት የቕርቡ ኣለዉ። ብዘየገድስ መን ገይርዎ ገበንን ክሕተተሉ ዘለዎ ምዃኑን እዮም ክዛረቡ ዝፍትኑ ዘለዉ። Wissen versteht sich, dass es sich um Sabotage handelt. The foreign ministers of Germany, France, Poland, Italy, Spain, and the UK said Moscow's escalating hybrid activities against NATO and EU countries are unprecedented. እዚ ዝግበር ዘሎ ድማ ዳርጋ ሞስኮ፣ መብዛሕትኦም ምዕራባውያን ሃገራት ናብ ራሽያ እዮም ዘጥምትዎ ዘለዉ። ሃይብሪድ ዋርፌር ዝበሃል ዘሎ ንሳቶም ነዚ ነገር እዚ ብቀጥታዊ ኩናት ዘይኮነ ብኢደ ኣዙር ዝግበር ኩናት ኣበርቲዖሞ ከም ዘለዉ ራሽያን። ስለዚ ራሽያ ኣካል ናይቲ ዝገብርዎ ዘለዉ ምፍርራህ ንኤውሮፓ ክኸውን ከም ዝኽእል እዮም ዝነግሩ ዘለዉ። እሱ ድዩ ኣይንሱን ምስ ግዜ ክረአዩ። ሓደ ካብቲ ቴማ ኣብ ኤውሮጳ ዝዝረብ ዘሎ ግን እዚ እዩ። ካብዚ ቀፂልና ሓንቲ ክልተ ቪድዮታት ክበኩም እየ። To have Joe Biden depending on Putin's forbearance, knowing that Trump is coming in. You know, there's only so far he can be pushed. I agree. I'm so dismayed and shocked by what's happened in the last couple of days, because when the Pentagon said before November 5th, we're not going to do this, they explained why. This is dangerous. ኣሜሪካ ብፍላይ ድማ ቤዝ ናይ ዶናልድ ትራምፕ ነዚ ጆ ባይደን ወሲድዎ ዘሎ ስጉምቲ ነቲ ኩናት ናብ ሓደገኛ መኣዝን ዝወስድ ዘሎ ብትሪ ይቃወሞ ከም ዘለውን ኣሜሪካ ካብዚ ጉዳይ እዚ ረብሓ የብላን ብምባል ብተደጋጋሚ ጆ ባይደን ኣብዘን ክልተ ወርሒ ከስዕቦ ዝኽእል ሓደጋ ይዘራረብሉ ከም ዘለውን። እንታይ እዮም ዝፍትኑ ዘለዉ ናይ ቤዝ ናይ ዶናልድ ትራምፕ? ፕሮፌሰር ጀፍሪ ሳክስ ኣብዚ ፅቡቅ ገይሩ ትምህርቲ ዝህቦም ግን እንታይ እዩ ዝብሎም ዘሎ? ራሽያ ፀላኢትኩም ኣይኮነትን፣ እንኮላይ ቻይና እውን ፀላኢትኩም ኣይኮነትን እናበለ እዩ ዝእምኖም ዘሎ። መብዛሕትኦም ንሳቶም እንታይ ክገብሩ እዮም ዝደልዩ ዘለዉ? ራሽያ፣ ምስ ራሽያ ዝተገበረ ዓቢ ጌጋ ከም ዝኾነን ኣብ ዘበነ ዶናልድ ትራምፕ ምስ ራሽያ ተዓሪቕና ንራሽያ ኣብ ጎንና ጌርና ንቻይና ክንቅርቅር ኣለና ዝብል ኣርጊመንት ኣብቲ ናይ ዶናልድ ትራምፕ ቤዝ ይስማዕ እዩ። በዓል ፕሮፌሰር ጀፍሪ ሳክስ ግን ቻይና እውን ፀላኢት ኣይኮነትን። ቻይና ንነፍሳ ኣብ ዓዳ ብሰላም ክትነብር ትደሊ ዘላ እያ። ኣብ ከባቢና መፅያ ንኣሜሪካ ሽግር ክትፈጥር ሓንቲ ሰከንድ እውን ሓሲቦም ኣይፈልጡን እዮም። ንሕና ኢና ኣብ ታይዋን ኣብ ኣፍንጭኦም መፂና ሽግር ንፈጥረሎም ዘለና እናበለ ብፍላይ ኣብ ዘበነ ባይደን ዝኽየዶ ዘሎ ኩነታት ሓደጋ ከም ዝኾነ ንዓለምና እዩ ዝነግር። It's provocative. It will not change the course of the conventional war, but it could lead to nuclear escalation. They explained all of it. They actually sent the British Prime Minister packing because the British are exceptionally irresponsible in all of this, as a 19th century imperial power. እቲ ዝዓበየ ፀገም ኮይኑ ዘሎ ኣብ ኤውሮጳ ብፍላይ ኣብዚ ኩናት ናይ ዩክሬን ድማ እንግሊዝ ዝበሃል ሃገር እዩ። ናይ ብሓቂ ዘይሓላፍነታዊ ኣካይዳ ሓደጋ ነቲ ኩናት ንምስፍሕፋሕ ብምሉእ ጋዝ በቃ ምሉእ ኤነርጂ ሂቡ ናብኡ ዝሰርሕ ዘሎ እዩ። ኣብ ክንዲ ቁጠባዊ ፀገሙ ክፈትሕ ዝፍትን ነዚ ኩናት ናብ ካልእ መኣዝን ንክቕይሮ እዩ ዝፅዕር ዘሎ። እንተኾነ ጉዳይ ናይ ቻይና ብተደጋጋሚ ስኮላርስ ናይ ኣሜሪካ፣ ዓበይቲ ሊቃውንቲ ናይ ኣሜሪካ ብተደጋጋሚ ቻይና ፀላኢትና ኣይኮነትን፣ ቻይና መንገዳ ሒዛ ትኸይድ ዘላ እያ ዝብል ኣርጊመንት ይህቡ ኣለዉ። ስምዕዎም ኣብዚ። The United States' effort to stop, block, undercut China have failed. Been doing it now for 15 years. Started big time under Obama. It doesn't work. It doesn't work. And so the question is, what? You keep doing it? What will the United States do? Continue its denial of what's going on? Threaten as they have China? እንታይ ዝብል ዘሎ ፕሮፌሰር ሪቻርድ ዎልፍ፣ ሓደ ካብቶም ዲስቲንጉሽድ ፕሮፌሰራትን ዓብዪ ክብሪ ዝወሃቦም ኣብ ሚድያ ብትምህርቲ ይኹን ብካልእ ብዘለዎ ርእይቶ፣ ኣሜሪካ ንቻይና ንምቕርቃር ነዊሕ ዓመታት እያ ገይራ። ትማሊ ዝጀመረቶ ኣይኮነን። 15 ዓመት ገይሮም ኣለዉ ንቻይና ቀርቂሮም ከዳኽምዋን ንድሕሪት ክመልስዋን። ኩሉ ይሰርሐን። ኣብ ገለ ፖይንት፣ ኣብ ገለ ነጥቢ ዘለና ኩነታት ከም ዘለዎ ክንቅበሎ ክንክእል ኣለና። በዚ ንኸዶ ዘለና መንገዲ ከዕውተና ከም ዘይክእል ክንፈልጥ ክንክእል ኣለና። ቁጠባ ናይ ቻይና ኣብ ዝሓለፈ 15 ዓመት ክንዲ ምንታይ ዕቤት ገይሩ? ኣሜሪካ ግን ንቻይና ኮንቴን ክትገብራ ኣብ ዘበነ ኦባማ እያ ጀሚራ ኢሉ። ፖሊሲ ናቶም ማእከላይ ምብራቕ ገዲፍና ገለ ናብ ቻይና ከነተኩር ኣለና ዝብል ፖሊሲ ናይ ምቕርቃር ኣብ ዘበነ ኦባማ ዝጀመረ እዩ። ክሳብ ሕጂ ግን ዝረአ ውፅኢት ኣይተገበረን ጥራይ ዘይኮነሲ ኣሜሪካ እያ መመሊሳ ንነብሳ ትቕርቅር ዘላ። ሕጂ እንታይ ማለት እዩ? መብዛሕትኦም ስኮላርስ ዝብልዎ ዘለዉ እንታይ እዮም ዝብሉ? ቻይና ምስ ኣሜሪካ ዘተሓላልኽ ምኽንያት የብልናን። ቻይና ማዕቢሎም ንሕና ንደኪ ማለት ኣይኮነን። እወ እቲ ዓንዳሪ ንሕና ጥራይ ናብ ዓለም፣ ንሕና ጥራይና ንኣሜሪካ ንዓለም ከነመሓድራ ዘለና፣ ካባና ወፃኢ ክህሉ የብሉን ዝብል ኣተሓሳስባ እዩ ፀገም እምበሪ ቻይና እንተማዕቢላ ንሕና እንተማዕቢልና ፀገም የብሉን እዮም ዝብሉ ዘለዉ። ናይ መወዳእታ ሰለስተ ዓበይቲ ፕሮፌሰራት እየ ዘቕርበልኩም ዘለኹ ብዛዕባ ምስ ኣፍሪቃ ዘሎ ዝምድና ድማ። On the relations between China and Africa, you read again only the negative stories about what China is doing in Africa, and none of the positive stories come out. And whenever somebody asks me a question about China and Africa, I say that I respect the Africans' ability to make their own decisions on what is good for their societies. And so if China hosts a China-Africa summit, and all the African heads of government and African heads of state turn up for the summit, they are voting with their feet to show that they have confidence in what China is doing in Africa. ሶ እንታይ እዩ ዝብል ዘሎ ፕሮፌሰር ማሕቡባኒ ድማ ብወገኑ፣ ኣፍሪቃውያን፣ ኣፍሪቃ ምስ ቻይና ዘለዋ ወይ እውን መራሕቲ ናይ ኣፍሪቃ ምስ ቻይና ዘለዎም ዝምድና ክንዛረብ ከለና፣ መጀመርያ ክንቅበሎ ዘለና፣ እቲ ምዕራባዊ ሚድያ ክቕበሎ ዘይደሊ፣ ኣፍሪቃውያን ብቁዓት ሰባት እዮም። ንነፍሶም ዘዋፅኦም ሓሳብ ክገብሩ ዝኽእሉ፣ ረብሕኦም ባዕሎም ከሳልጡ ዝኽእሉ፣ ናቶም ምርጫ ክወስዱ ዝኽእሉ ሰባት ምዃኖም ምቕባል የድልየና። ስለዚ መራሕቲ ናይ ኣፍሪቃ ምስ ቻይና ክንነግድ ኢና፣ ምስ ቻይና ሽርክነት የድልየና፣ ምስ ቻይና ዕምቆት ዘለዎ ዝምድና ክንገብር ኢና ኢሎም ናብ ቻይና ከይዶም ኣብ ቤጂንግ ምስ መራሒ ናይ ቻይና ክራኸቡ እንተመሪፆም ክንቅበሎ ኣለና። ናቶም ውሳነ ምዃኑ ድማ ክንቅበሎ እዩ ዘለና እዩ ዝብል ዘሎ። ነዚ ክውንነት እዚ፣ እዚ ደኣ እሞ እንታይ ዘረባ ኣድልይዎ እንዲኻ ትብል? ኖ፣ ምዕራባውያን ዓለም ኣይቅበልዎን እዮም። ስለምንታይ? መራሕቲ ኣፍሪቃ ምስ ቻይና ይሰርሑ ኣለዉ። ዋላ እውን ኣፍሪቃ ረብሓ ትረክብ እንተላ፣ ዋላ እውን ኣፍሪቃ ንቁጠባኣ፣ ንትሕተ ቅርፂ ናታ፣ ንኩሉ ኣካይዳ ናታ ለውጢ የምፅኣላ እንተሎ፣ ኣፍሪቃ ስለምንታይ ምስ ቻይና ዝምድና ትገብር ኣላ? ስለምንታይ እቲ ዝምድና ዕምቆት ዝህልዎ ዘሎ? ኣፍሪቃ ካብ ኢድና ትወፅእ ኣላ፣ ቻይና ትምዝምዛ ኣላ እናበሉ እቲ ፕሮፓጋንዳ፣ እቲ ሚድያ፣ ብፍላይ እቲ ኣንግሎ ሳክሶን ዝበሃል ዘሎ ሚድያ ብጣዕሚ እዩ ኣብ ከምዚ ተፀሚዱ ዘሎ እናበለ ይዛረብ። And at the end of the day, you can certainly be good for the rest of the world to also invite, it'd be good for the United States to invite all 54 or 53 plus African heads of state to come to Washington, D.C. too. And also make the same kind of offers that China makes. That would be very good for the world. It'd be very good for the world to see the development of Africa, and especially very good for Europe to see the development of Africa. And in fact, logically, it should be Europe that should be cheering Chinese investment in Africa. But unfortunately, since Europe is often geopolitically deferential to Washington, D.C., it has not been cheering Chinese investment in Africa. You mentioned all the negative, none of the positive. Why do you think? So እንታይ ይብል ኣሎ? ጀነራሊ ቻይና ምስ ኣፍሪካ ትገብሮ ዘላ፣ ቻይና ምስ ኤሮፓ ክትገብሮ ትኽእል፣ ኖ ኖ፣ ኣፍሪካ ምስ ኤሮፓ ክትገብሮ ትኽእል፣ ኣፍሪካ ምስ ኣሜሪካ ክትገብሮ ትኽእል። ብፍላይ ድማ እቲ ኤሮፓ ዝበሃል፣ እቲ ኣብ መንጎ ኣፍሪካን ቻይናን ዝግበር ዘሎ ዝምድና ኣብ ትሕተ ቅርፂ ይኹን ኣብ ቁጠባዊ ዕቤት፣ ኤሮፓ ከተጣቅዕን ከተመስግንን እዩ ዝግባኣ። ምክንያቱ ኣፍሪካ ኣፍ ደገ እያ ንዓ። ምዕቡል ኣፍሪቃ ድማ ንኤሮፓ ናይ ብሓቂ ንመፃኢ ዝሓስቡ ነይሮም እንተዝኾኑ፣ ንኣፍሪካ ከም መጋበርያ ናይ ኣጀንዶም እንተዘይርእይዋ ነይሮም፣ ኣፍሪካ እንተማዕቢሉ ዝያዳ ንዖም እዩ ከርብሖም ዝኽእል። ናቶም ንብረት ብቐረባ ንግዲ ምስኦም ክገብሩ፣ ሰፊሕ ዕዳጋ፣ ብዙሕ ህዝቢ ዘለዎ፣ ፅቡቅ ቁጠባ ዘለዎ፣ ፅቡቅ ትሕተ ቅርፂ ዘለዎ ኮንቲነንትን ሃገራትን እንተለዎ፣ ንንግዲ ናይ ኤሮፓ ዓብዪ ኣሳልጦ ምገበረ። እቲ ፀገም ግን ኣፍሪካ እንተማዕቢላ እቲ ምዝመዛ ጠጠው ክብል ስለ ዝኾነ፣ ንኤሮፓን ኣሜሪካን እቲ ምምዕባል ናይ ኣፍሪካ ብዓብዩ ንሱ እቲ ፀገም ዝኾኖም ዘሎ። ኣብዚ ጠቕሶኒ ግን ካልኦት ፕሮፌሰራት ናይ ኤሮፓ ከምኡ ኢሎም ክዛረቡ፣ ኣፍሪካ ኩሉ ግዜ ናይ ማዕድናትና ንምዝምዘላን ነቲ ናትና ናይ መወዳእታ ንብረት ኣብኡ ንሸጠላን ደኣ እምበር ካብኡ ወፂኣ ምዕባለ ክትገብር የብላን ዝብል ፕሮፌሰር ናይ ዓዲ እንግሊዝ ከምኡ ኢሉ ንተምሃሮ ክምህር ከሎ፣ ንሕና ድማ እቶም ኣካደሚያ ዘለና ከምዚ እናገበርና ኢና ነቲ ኣፍሪካ ካብቲ ዘላቶ ብፍፁም ክትወፅእ ከም ዘይብላ ክንገብራ ኣለና ዝብል ኣጀንዳ ስለ ዘለዎ እምበር፣ እቲ ቻይና ትገብሮ ዘላ ናይ ብሓቂ ብዛዕባ ኣፍሪካ ዝሓስቡ፣ ብዛዕባ መፃኢ ናይቲ ንግዲ እውን ዝሓስቡ ነይሮም እንተዝኾኑ ምተሓጎስሉ ነይሮም እናበለ ይዛረብ ዘሎ። ናይ መወዳእታ በዚያ ጌርና ክንውድእ። Punished if you are not in line with their way of thinking. It's either sanctions, it's either demonizing this or that, and using all sorts of tools, including the World Bank, IMF, and other tools they use to pressure everybody to bow to this ideology. And people are fed up of this behavior, this culture of domination, hegemony. Everybody is fed up of it. The people in Africa, above any ብሓፈሻ ከም ንሪኦ ዘለና እዚ ኣብ ድራር ፎር ኣፍሪካ ሼር ንገብሮ ኣለና። ብዙሓት ሰባት እውን ይርእይዎ ኣለዉ። ኣብ ድራር ፎር ኣፍሪካ ከይድኩም ሳብስክራይብ ግበሩ። እዚ ኮንተንት ናትና ናብ ብእንግሊሽ ናብ ካልእ ህዝቢ ንክኸይድ ክሕግዝ ስለ ዝኽእል። ብሓፈሻ እንታይ እዩ፣ እንታይ ኢና ንርኢ ዘለና? ነቲ ምዕራባዊ ዓለም ብዝኾነ ይኹን መንገዲ ንዕኦም ዘየርብሕ፣ ንዓኻ ዘርብሕ፣ ንዓታቶም ግን ረብሓ ኮይኑ ዘይስምዖም መንገዲ ተመሪፅካ ኩሉ ግዜ ብኩሉ መንገዲ ነቲ ቁጠባኻ፣ ነቲ ኣካይዳኻ፣ ነቲ ኩነታትካ ፀገም ክፈጥሩልካ፣ ነቲ መርሕነት ድማ ዓቢ ዕንቅፋት ከም ዝኾኑሉ ፕሬዚደንት ኢሳያስ ብተደጋጋሚ ዝተዛረበሉ እዩ። So now let's go to another topic ኣብ ጎረቤትና። መጀመርያ በዚ እስከ ንጀምር። Okay. Human rights for all people must be respected. Must be respected. The Amhara people, we know, have endured horrendous, horrendous abuses of human rights over the past few years. Certainly. ኣብ ካናዳ ኣብ ዝሓለፈ ኣብ ፍራንክፈርት፣ ከምኡውን ኣብ ዓዲ እንግሊዝ፣ ኣብ ኣሜሪካ ዋሽንግተን ዲሲ፣ ኣብ ካልእ ክፋላት ናይ ኣሜሪካ ብዙሕ ሰላማዊ ሰልፊ ብህዝቢ ኣምሓራ፣ ብህዝቢ ኢትዮጵያ ኣንጻር ኣቢ ኣሕመድ ይካየድ ከም ዘሎ ምፍላጥ የድሊ። እዚ ድማ ከም ሓደ ልሙድ ተርእዮ እናኾነ እዩ ዝመጽእ ዘሎ። ኢንተርናሽናል ኣቢ ኣሕመድ ብዝተፈላለየ መንገዲ ጸቕጢ የጋጥሞ ከም ዘሎን ወይ እውን ጸቕጢ ከጋጥሞ ከም ዝኾነን፣ ብፍላይ ድማ ኣብዚ ዘበን እዚ ኣብ ዘበነ ዶናልድ ትራምፕ ምስቲ ናይ ግብፂ ሓይሊ ክህልዎ ዝኽእል ብቐሊሉ ንኣቢ ኣሕመድ ንምቕርቃር ደገፍ ናይ ኢንተርናሽናል ኮሚኒቲ ንምርካብ እውን ቀሊል ክኸውን። ምክንያቱ ኣብ ውሽጢ ሃገር ዝግበር ዘሎ ዕንወትን ሞትን ብብዝሒ ህዝቢ ይቃወሞ ስለ ዘሎ፣ ኣብ ደገ ድማ ልክዕ ከምቲ ኣብ ናይ ትግራይ ኩናት ከሎ ብዙሕ ሰላማዊ ሰልፊ ዝግበር ዝነበረ፣ ዋላ እውን ክንዱ ጫውጫውታ ናይ ፖለቲካ ናይ ሚድያታት ናይ ምዕራብ ክዛረበሉ እንተዘይከኣላ፣ እቲ ህዝቢ ኣምሓራ በቲ ዘለዎ ዓቕሚ፣ በቲ ዘለዎ ጽልዋታት ምስ ዝተፈላለዩ ፖለቲከኛታትን ሓለፍቲ እናተራኸበ እቲ ጉዳይ ናቶም ናብ ኢንተርናሽናል ኮሚኒቲ ክመጽእ እሞ ጸቕጢ ንክፍጠር፣ ኣብይ ኣሕመድ ጸቕጢ ንኸጋጥሞ ብዙሕ ድፍኢት እዩ ዝግበር ዘሎ። እዚ ከዓ ብተደጋጋሚ ንሪኦ ዘለና ኢና። ኣብ ኢትዮጵያ ዝግበር ዘሎ ጸገማት ደረት የብሉን። እንታይ እዩ ግን እቲ ማሕበረሰብ ዓለም ኣብ ኣዲስ ኣበባ ዘሎ ስልጣን መንግስቲ ወላ እውን እኮ 100 ካብ 100 ድሌቶም ክገብሩ ዘይክልክሎም እንተኾነ ግን ንዓታቶም ዘይሕጉስ ነገራት ይገብር ኣሎ። ግን ረብሓ ናቶም ድማ ነቲ ኣጀንዳ ናቶም ድማ ስለ ዘይክልክል ዘሎ ሸለል ክብልዎ እዮም ዝደልዩ ዘለዉ። እቲ ጸገም ግን ወላ ሸለል ተበልዎ ነቲ ሽሞም ዘበላሹ ብዙሕ ነገራት የጋጥም ስለ ዘሎ ኣብ ገለ ነጥቢ እዚ ሰብ እዚ ክእለ ኣለዎ ዝብል ስጉምቲ ክወስዱ ይኽእሉ እዮም። ጥራይ እንታይ እዩ እቲ ኣምሓራ ዝበሃል ኦርጋናይዝ ስለ ዘይኮነ እዩ። ወታደራዊ ዓቕሚ ናይቲ ፋኖ ይረአ ኣሎ። ፖለቲካዊ ዓቕሚ ግን ውህደት ስለ ዘይብሉ፣ ስምምዕ ስለ ዘይብሉ፣ ብሓደ ክንቀሳቐስ ስለ ዘይክእል ማንም ሰብ ንክሕግዞ ከቢድ እዩ። ዝዓበየ ጸገም ዝተመቓቐለ ሓይሊ፣ ወላ እውን ኣብ ዓውደ ኲናት ሓይሊ እንተለካ ኣብ ፖለቲካዊ ግንባር ከምጽኡኻ ኣይክእሉን እዮም። ንስኻ ንባዕልኻ ሓደ ግንባር ክትከውን ዘይከኣልካ፣ ኣብ ሓድነት ኣሚንካ ሓደ ዕላማ፣ ሓደ መደብ እንተዘይብልካ፣ ኩልኻ በብወገንካ ከምቲ ኣብ በረኻታት ትዋግኦ ዘለኻ በብወገንካ መጺእካ ኣብቲ ሃገር ሕንፍሽፍሽ ኢኻ ክትእቱ። ስለዚ እቲ ናይ ኣምሓራ ቃልሲ እቲ ዝዓበየ ጸገም ናቱ እቲ ፋኖ ዝበሃል ኦርጋናይዝድ ክኸውን ስለ ዘይከኣለ እዩ። ወታደራዊ ክንፊ ምናልባት ጽቡቕ ክትብሎ ትኽእል ኢኻ። ፖለቲካዊ ክንፊ ናቱ ግን ኣብ ሓደ ጥሙር ዝኾነ ሓሳብ ዘለዎ ፕላን ዘለዎ ስለ ዘይኮነ፣ ናይ ትግራይ በንጻሩ ሓደ ግንባር እዩ ነይሩ። ሓደ ህዝቢ ኣብ ሓደ ግንባር ዝረዓመ እዩ ነይሩ። That's why ድማ ብመንጽር ናይ ፋኖ ክትሪኦ ከለኻ ህዝቢ ኣምሓራ 20 30 ሚልዮን እዩ። ፋኖ ሲ ዓብዪ ሓያል ክኸውን እዩ ዝግብኦ፣ ግን ኦርጋናይዝድ ኣይኮነን። ብዝሒ ህዝቢ ትርጉም የብሉን። ጀነራል ስብሓት ኤፍሬም ኣብ ገለ ቦታ ይብሎ እዩ። ህዝቢ እንታይ እዩ ዝብሎ? ሓሰር እዩ። ኦርጋናይዝ ወይ ዝተወደበ፣ ዝነቅሐ፣ ዝተወደበ ህዝቢ እንተኮይኑ ጥራይ እዩ ሓይሊ ዝህልዎ እምበረይ ዘይተወደበ ህዝቢ ወላ ሓንቲ ትርጉም የብሉን። ብዝሒ እንተለዎ ወላ ገለ እንተለዎ። ስለዚ ሓይሊ ናይ ሓደ ህዝቢ ውዳበ ናቱ እዩ። ንቅሓት ናቱ ብዘይ ንቅሓት ክውደብ ኣይክእልን እዩ። ንቅሓት ማለት ከ እንታይ ማለት እዩ? ተማሂሩ እዩ፣ ፍልጠት ገይሩ እዩ ገለ ኣይኮነን። ሓቢርካ ስራሕ ሓይሊ ምዃኑ ዝተረድኦ እዩ ንቅሓት ዘለዎ ዝበሃል። ኣብ ፖለቲካዊ ግንባር ድማ that's why ህዝቢ ብዘየገድስ እንታይ ዓይነት ብግልኻ ኣለካ ክትውደብ ክትክእል ኣለካ፣ ብሓደ ክትሰርሕ ክትክእል ኣለካ። ብሓደ ማለት ካብ ኩሉ መራሒ ይኸውን ማለት ኣይኮነን። ክትምራሕ ድልውነት ክህልወካ ክኽእል ኣለዎ። የስ ኣነ ምሁር እየ፣ ፍልጠት ኣለኒ፣ ግድን ኣብታ ኩርሲ ኣነ ክህልዋ ኣለኒ ይኮን። ኖ፣ ወላ ካባኻ ክንዳኻ ትምህርቲ ዘይብሎም ነቲ መንገዲ ግን ክወስድዎ ዝኽእሉ ካልኦት ህዝቢ ድማ ክስዕብዎም ዝኽእሉ ሰባት ኣለዎም። ቆቢዕካ ኣውሪድካ ድንን ኢልካ ኣብ ትሕቲ ካልኦት ኮይንካ ክትከይድ ድልውነት ክህልወካ ኣለዎ። ዝተወደበ ህዝቢ ጥራይ ሓይሊ ዘለዎ። ካብ ኣምሓራ ክንመሃራ ንኽእል። ብዙሕ ህዝቢ ኣለዎ፣ ብዙሕ ጸጋታት ምሃለዎ ነይሩ፣ ግን ውዳበ ስለ ዘይብሉ ፖለቲካዊ ግንባር ናቱ ከምቲ ዝድለ ውጽኢት ከምጽእ ኣይክእልን እዩ ዘሎ። ስለዚ ኢንተርናሽናል ኦዲየንስ ወይ ከዓ ኮሚኒቲ ኣብቲ ናቶም ቃልሲ ጆይን ክገብርዎም ጻውዒት ይገብሩ ኣለዉ። ምናልባት እቲ ክሳዕ ክንደይ ውጽኢት ከምጽኣሎም እዩ ምስ ግዜ። Violation of international humanitarian law. Yes. We stand in solidarity. ካብቲ ዜና እቲ ከይወፃና ኣብ ኦሮሚያ ዘሎ ብፍላይ እቲ ሪጅናል ጋቨርንመንት እቲ ኦኤልኤፍ ዝገብሮ ዘሎ ይኹንኖ እናበሉ ዝተፈላለየ ፖለቲካዊ ኣጀንዳታት ይለንቀነ ክግበር ጀሚሩ ዘሎ። ምክንያቱ ነቲ ፋኖ ከም ሓደ ሓደገኛ ምዃን ፕሮፓጋንዳ ብተሪር ክዛረብሉ ይፍትኑ ኣለዉ ኣብቲ መንግስቲ። ከምኡ ድማ ነዚ ሸኔ ዝበሃል ድማ ከምኡ እዚ እውን ሓደገኛ እዩ፣ ክልቲኦም ሓደ እዮም ዝሰርሑ ገለ እናበልካ ህዝቢ ኣብ ጎንኻ ንምግባር ብዙሕ ፃዕሪ ይግበር ኣሎ፣ ግን ውፅኢቱ ብሕጂ ክረአ። ካብቲ ፖለቲካዊ ሓሸውየ ከይወፃና ድማ እዚ ለንቀነ ኣብ ተደጋጋሚ ንሪኦ ዘለና እዩ። ከባቢ 75,000 ዝኾኑ ሰራዊት፣ ዕጡቓት ሰራዊት ናይ ፋኖ ዝነበሩ፣ ናይ ትግራይ ዝነበሩ ኣብቲ ግዜ ኲናት ዕጥቆም ከውርዱ ውዕል ፕሪቶርያ ቀጥታ ኣፅዋሮም ኣውሪዶም ኣብ ሲቪላዊ ህይወት ንኽጣየሱ ክሕግዞም ከም ዘለዎ ይንገር ነይሩ። 2 ዓመት ወሲዱ። ኣብዚ እዋን እዚ I think እቲ ናይ ትግራይ ዋላ እኳ ሓጎዝጎዝ ይብል እንተሎ ዕጥቅኻ ኣውሪድካ ኣብ ሲቪላዊ ህይወት ምምፃእ ኣገዳስነት ከም ዘለዎ ኢና ንርኢ ዘለና። ብትኽክል ወተሃደራት ዝነበሩ ድዮም ኣይነበሩን ንሳቶም እዮም ዝፈልጥዎ። ግን ዕጥቅኻ ናይ ምውራድ መስርሕ ይቕፅል ከም ዘሎን ከምዚ ኢሎም እናመፁ ነቲ ብረቶም የረክቡ ከም ዘለውን ከም ንሪኦ ዘለና ዝተፈላለየ ብረታት ከም ዝነበሮም፣ ወላ ዓቢ ብረት ተዘይኮነ እዚ እውን ኣገዳሲ ብረት ከም ዝኾነ፣ ዕጥቆም የውርዱ ከም ዘለውን እቲ መስርሕ ድማ ብዙሕ ገንዘብ ሂብዎም ናብ ሲቪላዊ ህዝቢ ንክምለሱ መጣየሲ ገንዘብ ክወሃቦም ከም ዘለዎ ገለ እዩ። ብርግፅ እዚ ኩነታት እዚ ናበይ ክኸይድ ይኽእል፣ እንታይ ምዕባለ ከምፅእ ይኽእል ብሕጂ ክረአ። ነቲ ሓይሊ ናይ ትግራይ ኣለና ዝብልዎ ዝነበሩ፣ ሓንቲ ብዚኣ ፅሕፍቲ ርእየ ነይረ፣ ጓል ፈዳይን ሻዕብያ ዝገበረታ፣ ምናልባት ኣገዳስነት ክህልዋ ይኽእል እዩ። እዚ ንሪኦ ዘለና ኩሉ ተዋስኦ እዩ ብምባል እያ ገሊፃቶ። እንታይ ማለት እዩ እሱ? ወያነ ወይ እውን እቲ ናይ እሊት ናይ ትግራይ በዓል ረዳ ኣብ ገለገለ ኢንተርቪዋት ናቶም ክሳዕ 250,000 ዝኸውን ዕጡቕ ሰራዊት ከም ዘለዎም ይዛረቡ ነይሮም። ሓሶት ምዃኑ እዚ ኸ እንታይ እዩ? ገንዘብ ብብዝሒ ክመፅእ ናብቲ ዞባ እሞ ክንድዚ ዝኣክል መንእሰይ ኣለና ኢሎም ንኩሎም ገንዘብ ክኽፈልሉ ዝኽእሉ መንገዲ ንምፍጣር እምበር ወላ ሓንቲ ክንዱ ከም ዘይብሎም፣ ካልኣይ ድማ 250,000 ሰብ ኣለና ክብሉ ከለዉ ብዙሕ ሰራዊት ከም ዘይሞቶም፣ በቲ ሓደ ከባቢ ሚልዮን ሰብ መይትና ብምባል ሓገዝ ንክረኽቡ ወይ እውን ድንጋፀ ንክረኽቡ ክጥቀምሉ ከለዉ፣ በቲ ድማ ሰራዊት ስቲል ዓቕሚ ከም ዘለዎን ብዙሕ ከም ዘይሞቶምን ንከተንብሁ ዝጥቀምሉ ታክቲክ ምዃኑ እምበር፣ እዞም ሕጂ ብረቶም ዘረክቡ ዘለዉ ድሕሪ ሰሙን ድማ ካልእ ብረት ሒዞም መፂኦም ድማ ተሰሪዖም መፂኦም ነቲ ገንዘብ ብኢንተርናሽናል ኦዲየንስ ንምጥያስ ተባሂሉ ዝወሃብ ዘሎ ክጥቀምሉ ምዃኖም እያ ትብል ዘላ። ኣገይን ኣብ ትግራይ ዘሎ መርሕነት ከመይ ጌርካ ካብ ወፃኢ ካብ ካልኦት ሓይልታት ገንዘብ ትረክብ፣ ሓገዝ ትረክብ፣ I think ብጣዕሚ እዮም ዝፈልጥዎ። NGO ድዩ፣ ማሕበራት ድዩ፣ ቤተክርስትያናት ድዩ፣ ናይ ብሕቲ ትካላት ድዩ፣ ናይ መንግስቲ ጨናፍር ድዩ፣ ሓገዝ ኣብቲ ትግራይ ዝኣቱ ኣዝዩ ብዙሕ እዩ። ካብ ጥንቲ ድማ ብዙሕ ሓገዝ እዩ ዝኣትዎም ነይሩ። ብሓገዝ ሃገር ከም ዘይህነፅ ግን ብተደጋጋሚ እቲ ንሪኦ ዘለና ኩነታት እውን መግሃዲ እዩ። ንሳቶም እንታይ እዮም ዝብሉ? እቲ ኩሉ ዝተገበረ ብሰንኪ ኣብዚ 2 ዓመት ዘበለ ኢና ኣብዚ ሕጂ ደረጃ ወዲቕና እዮም ዝብሉ። ገለገለ ህዝቢ ትግራይ ግን ብቐደሙ ኣብ ኣዲስ ኣበባ ከለዉ ቆላሕታ ዘይገበሩሉ ዝነበረ ፀገም ዳ እዩ ተፈንጂሩ እምበር ኣብ 2 ዓመት ዘጋጠመ ፀገም ከም ዘይኮነ። በቲ ኮይኑ በቲ እንታይ ኢና ንርኢ ዘለና? ኣብ ናይ ትግራይ ፖለቲካዊ ኣካይዳ ለውጢ ይግበር ከም ዘሎ፣ ሓደ ካብቲ ለውጢ ዝበሃል ዘሎ ድማ እዚ ሕጂ ንሰምዖ ዘለና እዩ። ደብረፅዮን ዝምራሕ ውድብ ህወሓት ትማሊ ናብ ኣዲስ ኣበባ ከተማ ከም ዝኣተወ ምግላፅና ዝዝከር እንትኸውን፣ ሎሚ ዝተረኸበ ሓበሬታ ከም ዘመላኸቶ ድማ ብጀነራል ታደሰ ወረደ ዝምራሕ ግዝያዊ ምምሕዳር ትግራይ እውን ናብቲ ከተማ ከም ዝኣተወ እዩ ተገሊፁ። እዞም ኣብ ክልተ ተመቒሎም ዝርከቡ ሰበ ስልጣናት ህወሓት ስልጣን ንምርካብ ብዝብል ምኽንያት እዮም ናብ ኣራት ኪሎ ተጓዒዞም ዘለዉ። ዶክተር ደብረፅዮን ገብረ ሚካኤል፣ ዶክተር ፍስሃ ሃብተፅዮንን ኣይተ ኣማኑኤል ኣሰፋን ምስ ቀዳማይ ሚኒስትር ዶክተር ኣብይ ኣሕመድ ዝተዘራረቡ እንትኾኑ፣ ብተወሳኺ እውን እቶም ቀዳማይ ሚኒስትር እታ ሃገር ኣብ ናይ ሰዓታት ኣፈላላይ ምስ ምኽትል ፕሬዚደንት ግዝያዊ ምምሕዳር ትግራይ ጀነራል ታደሰ ወረደ ተራኺቦም ከም ዘለዉ እዩ ተገሊጹ። ብዶክተር ደብረጽዮን ዝምራሕ ጉጅለ ህወሓት ኣብቲ ዘካየዶ ዘተ ከምቲ ልሙድ ስልጣን መሰረት ዝገበረ ኣኼባ ከም ዘካየደ እዮም ነቲ ጉጅለ ቅርበት ዘለዎም ፍልፍላትና ሓበሬትኦም ዘርጊሖምልና ዘለዉ። እቲ ምስ ዶክተር ኣብይ ኣሕመድ ዘተ ዘካየደ ብዶክተር ደብረጽዮን ዝምራሕ ጉጅለ ህወሓት ስልጣን ፕሬዚደንትነት ኣረክቡና፣ እዚ ዘይኸውን እንድሕር ኮይኑ ድማ ንማንም ይወሃብ ብዘየግድስ ንኣይተ ጌታቸው ረዳ ኣልዕሎ ዝብል መማረፂ ንዶክተር ኣብይ ኣሕመድ ከም ዘቕረበ እዩ ተገሊጹ። ብዶክተር ደብረጽዮን ዝምራሕ ውድብ ህወሓት ኣብ ታሕተዋይ መዋቕር ግዝያዊ ምምሕዳር ትግራይ ሰባት መዲቦም ከም ዝወድኡን ምስ ሰራዊት ትግራይ እውን ምርድዳር ኣብይ ኣሕመድ ዝተነግረ እንትኸውን፣ ሕጂ ተሪፉ ዘሎ ናትካ ፌርማ ስለ ዝኾነ ፍረደልና ብምባል ሕቶኦም ከም ዘቕረቡ እዩ ተፈሊጡ። ነቲ ብኣይተ ጌታቸው ረዳ ዝምራሕ ግዝያዊ ምምሕዳር ትግራይ ብምፍራስ ናይ ባዕሎም ምሕደራ ንምትካል ኣብ ዝገብርዎ ዘሎ ምንቅስቓሳት ነቐፌታ ዝበጽሖ ዘሎ ብዶክተር ደብረጽዮን ዝምራሕ ውድብ ህወሓት ኣብ ትግራይ ብሕግን ስርዓትን ስልጣን ፕሬዚደንትነት ዝተረከበ ብኣይተ ጌታቸው ረዳ ዝምራሕ ግዝያዊ ምምሕዳር መንግስታዊ ሓላፍነቱ ከይፍጽም ብዶክተር ደብረጽዮን ዝምራሕ ጉጅለ ዕንቅፋት ይፈጥረሉ ከም ዘሎ እዩ እቲ ግዝያዊ ምምሕዳር ዝኸስስ። ከምቲ ዝፍለጥ። እንታይ ኢና ንርኢ ዘለና? ክልቲኦም ኩሎም ወገናት ኣብ ኢድ ኣቢ ተንበርኪኾም ንስልጣን ይዋግኡ ከም ዘለዉ፣ ስልጣን ክሳዕ ክንደይ ከም ዝፈትዉ ብተደጋጋሚ ርኢናዮ ኣለና። ጉዳይ ካብ ኣዲስ ኣበባ ንመቐለ ዝወሰዶም ጉዳይ ኩርሶምን እታ ኩርሲ ንዘይምሕዳግን እዩ። ኣብ መቐለ ኮይኖም ነቲ ካልኣይ ኲናት ዝወልዕዎ ኩርሲ ናይ ኣዲስ ኣበባ፣ ኩርሲ ናይ ስልጣን ከይገድፉ ስለ ዝደልዩ፣ ኩሉ እቲ ውግእን ህልቂትን ኣብ መወዳእታ ንኩርሲ ከም ዝነበረ፣ እታ ናይ ኣዲስ ኣበባ ምስ ቀበጽዋ ድማ ኣብታ the same ኩርሲ ኣብ መቐለ ንሓድሕዶም ይባልዑ ከም ዘለውን፣ ኣብ መቐለ ቤተክርስትያን ሸምጊልዎም፣ ጳጳሳት ሸምጊሎሞም፣ መሻይኽ ሸምጊሎሞም፣ ለባማት ሸምጊሎሞም፣ ናይ ኩርሲ ጉዳይ ስለ ዝኾነ ኩሉ ምስላጥ ስለ ዝኣበየ ኣብ ኣቢ ከይዶም በብሓደ ከምዛ ቤተክርስትያን ከምዚ ጳጳስ እናተሳለሙ በጃኻ እስኻ ዳንየና ኣብ ዝብል ደረጃ ወዲቖም ኣለዉ። ስለዚ ጥፍሽና ናይ ፖለቲካ፣ ጥፍሽና ናይ ኣካይዳ፣ ኩሉ ነገር እቲ ብድሕሪ መጋረጃ ዝገብርዎ ዝነበሩ ፊልምታት ናይ ዲሞክራሲ ዶ ናይ ህዝቢ ዶ ገለ ዝብልዎ ናይ ስልጣን ከም ዝነበረ እቲ ጉዕዞ ናቶም ካብ መዓልቲ ናብ መዓልቲ ነቲ ህዝቢ እናነፀረሉ ይኸይድ ኣሎ። እዚ እውን ፅቡቕ እዩ። ስልጣን ሕማቕ ማለት ኣይኮነን፣ ግን ብሓፈሻ ንሰብ ግን ብዙሕ እዮም ኣታሊሎም። ናይ ብሓቂ ብዛዕባ ህዝቢ ዝግደሱ፣ ናይ ምዕባለ ምዃኖም፣ ገለ መለ ዲሞክራሲ ከም ዘለዎም፣ ህዝቢ ከም ዝመረፆም ገለ እዮም ዝገብሩ ነይሮም። 27 ዓመት ኣብ ስልጣን ነይሮም ኣብ ኣዲስ ኣበባ። መፂኦም መቐለ ዕግርግር ገይሮም ንኣዲስ ኣበባ ንክምለሱ ኣይሰለጦምን። ክሳብ ሕጂ ድማ the same ፊልም ኢና ንሪኣ ዘለና። ስለዚ nothing is changing። እቲ ጉዳይ ድማ ንግላዊ ረብሖም ደኣ እምበር እቲ ስልጣን ተጠቂምካ እውን እኮ ንህዝብኻ ተገልግል ተኮይንካ እኮ ካልእ እዩ ንሪኦ ዘለና ጉዳይ። ለንቀነ ግን ሓደ ኣርእስቲ ኣብ ተደጋጋሚ ድምፂ እናረኸበ ዝመፅእ ዘሎ ጉዳይ ኣሎ። ንሱ ከዓ ጌታቸው ረዳስ ኣበይ ኣትዩ ዝብል እውን ዘረባ። መጀመርያ ግን እዚኣ እስከ ስምዕዋ፣ እቲ ድራማታት ናቶም ቀፃሊ ናይ ቀደም እያ ግን መስለኒ እዚኣ። ትግራይ ድማ ንትግራይ ከዓ ዘድልያ እንታይ እዩ? ዳግም ክትህነፅ ተኮይና ሲ ኤርትራ ናይ ባሕሪ ኣፍ ደገ ክትህባ ተበፃሕነት የድሊ። ካልኣይ ማለት ምድግጋፍ ካብ ኮለል እናበልካ ክስታይ ነዚ ነገር ዝቐልጢፍካ ፈቲሕካ ሲ ብሓፂር መንገዲ ናይ ባሕሪ ኣፍ ደገ ኣክሰስ ከፊትካ ሲ ትህነፀሉ መንገዲ ኣስፊሕና፣ ንኣሽቱ ይኮናን፣ ኣስፊሕና ክንሓስብ እዩ ዘለና። ብከምዚ ከዓኒ እቲ ነገር ተኸሓሒሱ ኣቲሎም ባሕርኹም እዮም ዝደልዩ። ንሕና ምስ ባሕርኹም ናፃነትኩም ኢና ንኣምን። ንሕና ዓድና ትግራይ ንዓና ትኣኽለና እያ። ንተጋሩ ይኣኽለና እዩ ትግራይ። ክነጥፈካ ኢና መሓመድ ኣብይ፣ እንታ እስላማይ ሕማቕ። ትግራይ ድማ ንትግራይ ከዓ ዘድልያ ምምሕዳር ትግራይ ጌታቸው ረዳ ናበይ ኣተወ ዝብሉ ሕቶታት ብበዝሒ ይስምዑ እዮም ዘሎም። በቲ ካልእ ገጽ ድማ ልመና ስልጣን በዓል ዶክተር ደብረጽዮን ገብረ ሚካኤል ንቀዳማይ ሚኒስትር መሰረት ብምግባር እውን ዘለዉ ምዕባለታት ሓደሽቲ ነገራት እናወፁ እዮም ዝርከቡ። ቅድሚ ሒደት መዓልታት ንፕሬዚደንት ግዝያዊ ምምሕዳር ትግራይ ጌታቸው ረዳ ዝትክእ ሰብ ሕፁይ ሒዞም እቶም ብዶክተር ደብረጽዮን ገብረ ሚካኤል ዝምራሕ ክፋል ህወሓት ናብ ቀዳማይ ሚኒስትር ኣብይ ኣሕመድ ከም ዝተጓዓዙ ተረጋጊጹ። ወሪድና እኮ ኢና ገለ። እዚ ግዛዕ ረኺብኩም? እቲ ዓረ ከይረኸብና እዩ። ማለት ካብ ርሕቀት ስለ ዝተተኮሰ፣ ካብ ርሕቀት እዩ ተተኪሱ። ካብ ርሕቀት ዝተተኮሰ፣ እቲ ዓረር ንውሽጢ ክኣቲ ይኽእል። ሕዚ ንጎኒ እንዲያ ከም ዝተወይዓ እኒኣ፣ እታ መሳርታ ከምዚ ንጎኒ እያ ተወይዓ ከይዳ እኒኣ። ናይታ መኪና፣ እወ፣ ብፀጋም፣ እወ፣ ብፀጋም ብጎኒ እዩ ተወቂዑ እቲ መስታወቱ ማለት እዩ። ንኣብነት መኪና ኣብዚ ተኮይና በዚ ተተተኩሱ። ንሪኦ ዘለና ነቲ ሓደ ምምሕዳር ናይ መቐለ ዶ ናይ ገለ ዶ ፈተነ ቅትለት ተገይሩሉ ዶ፣ ኣርሚ 60 ድዮም ዋላ ገለ ዶ ገይሮሞ፣ ገለ እናበሉ ዝዝረብ ዝነበረ ንሱ እዩ። እቲ ዘረባ ግን ዋላ መትሓዚ ዘይብሉ ምዃኑ ብኩሉ መንገዲ ምስትብሃል የድሊ። ናይ መወዳእታ ኣብዚ ጉዳይ እዚ እዚኣ ክንሰምዕ እሞ ክንሓልፍ ኢና። ትግራይ ኣብዚ ግዘ ሰራዊት ኤርትራ ኣብ ግዝኣታት ትግራይ እንዳተንቀሳቐሰ ይርከብ ብምባል ዘውፅእዎ ሓበሬታ ብመልክዕ ፕሮፓጋንዳ ብምግዋሕ ዳግማይ ሰራዊት ኤርትራ ናብ ኩናት ንክኣቱ ይሰርሑ ኣለዉ ብምባል እዩ መንግስቲ ሻዕብያ ከሲሱ ዘሎ። እቲ ብመንገዲ ሚኒስተር ዜና እታ ሃገር የማነ ገብረመስቀል ዝወፀ መግለፂ ከም ዘመለኸቶ ኣብ ግዝኣቱ ዝርከብ ሰራዊት ኤርትራ መሬት ትግራይ ጎቢጡ ሒዙ ይርከብ ዝብል ክሲ ብሰበ ስልጣናት ትግራይ ይወፅእ ከም ዘሎ ዝተዛረበ እንትኸውን፣ እዚ ድማ ኤርትራ ዳግማይ ናብ ኩናት ንክትኣቱ ዝደፋፍእ ምንቅስቃስ እዩ ብምባል እዩ ብብድዐ ዝተለመፀ መግለፂ ዘርጊሑ ዝርከብ። ኣብዚ ግዘ ሰራዊት ኤርትራ ኣብቲ ንልዕሊ 20 ዓመታት ብወያነ ተታሒዙ ኣብ ዝነበረ መሬትና ኣብ ምንቅስቃስ እዩ ዝርከብ ዝበለ የማነ ገብረመስቀል፣ እዚ ብሰበ ስልጣናት ትግራይ ዝወፅእ ዘሎ ሓበሬታ ግን ናይ ሓሶት ፕሮፓጋንዳ እዩ ብምባል፣ እዚ ድማ መቐፀልታ እቲ ንዓመታት ዝፀንሐ ወረ ክብል እዩ ተዛሪቡ ዘሎ። ኣብ ከባብታት ባድመ ይኹን ከባብታት ዛላምበሳ ዝርከብ ሰራዊት ኤርትራ ኣብ መሬቱ እዩ ዝርከብ ብምባል እዩ ንምግላፅ ፈቲኑ ዘሎ። ኣብዚ ሰሙን ካብ ትግራይ ዝተዘርግሐ ሓበሬታ ከም ዘረድኦ፣ ኣብቲ ሰራዊት ኤርትራ ዝንቀሳቐሰሉ ከባብታት ኢሮብ ሕፅረት ማሕበራዊ ግልጋሎትን ፀገም ፀጥታን የጋጥም ከም ዘሎ ድምፂ ወያነ፣ ቢቢሲን ፍራንስ 24ን ዝዘርግሓ ከም ዝኾና ዝፍለጥ እንትኸውን፣ ድሕሪ እዚ ሓበሬታ እዩ እምበኣር ሚኒስተር ዜና እታ ሃገር ከምዚ ዓይነት መግለፂ ዘርጊሑ ዝርከብ። ኣብቲ ኣብ ልዕሊ ትግራይ ዝተኣወጀ ጆኖሳይዳዊ ኲናት ኣብ ጎኒ ሰራዊት ኢትዮጵያን እንታይ ኢና ንርኢ ዘለና? ብሓፈሻ ሰፊሕ ዝኾነ ፕሮፓጋንዳ ኣንጻር ኤርትራ ኣንቂዶም ከም ዘለውን፣ እዚ ኸዓ ኮኦርዲኔትድ ከም ዝኾነን ካበይ ተበጊሱ መበገሲ ናቱ እውን እዚ ነይሩ። ኣብዚ ለንቀነ ሓደ ሓበሬታ ስለ ዝነበረ ብዛዕባ ኤርትራ፣ እዚ ምናልባት ኣብ ገለ ክትርእይዎ ዕድል ኣይረኸብኩምን ክትኮኑ ትኽእሉ ኢኹም። ኣብ ዋሽንግተን ፖስት፣ I think፣ ያ፣ ዋሽንግተን ፖስት ዝበሃል ናይ ኣሜሪካ ናይ ውግን ወረ ብፍላይ እቲ ናይ ኩናት ነገራት ዝወፀሉ መፅሄት ማለት እዩ። ብዛዕባ ኤርትራ፣ ኤርትራ ከመይ ገይራ ኤምባሲታት ናይ ኤርትራ ሓደ ተኣጊዱ ዘሎ ከመይ ገይሩ ገንዘብ ካብ ኣሜሪካ ከም ዝወስድ ዝገልፅ ሓደ ፅሑፍ ወፂኡ ነይሩ። እዚ በቶም ተቃወምቲ ከም ሓደ ዓብዪ ምስጢራዊ ሰነድ ከም ዝወፀ ተገይሩ፣ ከምኡ የለን ሴሌብሬሽንስ፣ በቃ ተወዲኡ እቲ ጌም፣ ተዓዊትና ኢና ተባሂሉ ሴሌብሬት ይግበር ነይሩ። Number one, Washington Post is just ሓደ ካብቶም መፅሄታት እዩ፣ ፍሉይ ነገር ዘለዎ ኣይኮነን። እንታይ እዩ ግን እቲ ዕላማ? ኣብ ዋሽንግተን ፖስት ክወፅእ ከሎ ንእገዳ ንምግባር ወይ እውን ሽግር ንምግባር ከም ቅድመ ኩነት እዮም ዝጥቀምሉ እቲ ምምሕዳር ናይ ኣሜሪካ። ስለዚ ለንቀነ ክግበር ዝነበረ ኦርጋናይዝ ዝኾነ፣ ኮኦርዲኔት ዝኾነ ዝግበር ዘሎ ነቲ ዝመፅእ ዘሎ ምምሕዳር ናይ ዶናልድ ትራምፕ ፅልዋ ንምግባር፣ ኮለ ጌና ነቲ ስቴት ዲፓርትመንት ፖሊሲታቱ ከም ቀደም ንክቕፅል ፀገም ከም ዘሎ፣ መንግስቲ ኤርትራ ይጥሕስ ከም ዘሎ፣ ካብ ውሽጢ ኣሜሪካ ገንዘብ ብሕቡእ ይወስድ ከም ዘሎ ገለ መለ እናገበርካ እቲ ዝበሃል ዘሎ ገንዘብ፣ ንኣብነት እቲ ንሕማም ናይ ካንሰር መድሃኒት ክንረክብ ክኸውን ነቶም ህዝቢ ተባሂሉ ኣብ ኣሜሪካ ተዋፂኡ ዝኸደ እዩ። ዝኾነ ይኹን ተቃዋማይ ህዝቢ ኤርትራ ኣብ ኣሜሪካ ዝቕመጥ ነቲ ህዝቢ ኣብ ኤርትራ ዘሎ ሕክምና ንክረክብ ዘዋፅኦ ገንዘብ ንሱ ንከይኣቱ ዝፅዕር ዘሎ ብዛዕባ ኤርትራ ፍፁም ሕልሚ ከም ዘይብሉ በዚያ ክትፈልጡ ክትክእሉ ኣለኩም። ተረዲኹምኒ ኣለኹም? ብዛዕባ ህዝብኻ ትሓስብ እንድሕር ኮይንካ ዋላ ስለምንታይ ፍርቂ እቲ መንግስቲ ዶ ይወስዶ? ስለምንታይ እቲ ህዝቢ ክረክብ ከሎ ብሽም ህዝቢ ንዝወፅእ ድሕሪ ሕጂ ንኸይወፅእ ትፅዕር እንድሕር ኢልክ፣ ዝፅዕር ሰብ ብዛዕባ ህዝቢ ፍትሒ ከምፅኣሉ እየ፣ ዴሞክራሲ ከምፅኣሉ እየ ክብለካ ከሎ ሓሳዊ ምዃኑ በዚያ ኢኻ ትፈልጥ። ክንዲ ምንታይ ካልእ ነገራት ከላምፀልካ ይፍትን። ተረዲኹም? መንግስቲ ብካልእ መንገዲ ገንዘብ ክረክብ ይኽእል እዩ። እቲ ንህዝቢ ከማኻ ኣብ ስደት ዝቕመጥ ዘሎ፣ ከማኻ ሰሪሑ ዝነብር ዘሎ ሰብ ንህዝቡ ክሕግዝ ኢሉ ዘዋፅኦ ገንዘብ ናብ ኤርትራ ስለምንታይ ኣተወ? ተመሳሳሊ ህዝቢ ኣኪቡ ንትግራይ ክኸይድ ከሎ ሕውነት ኣለና፣ ፍቕሪ ኣለና እናበሉ፣ ኣብ ትግራይ ግን ክንደይ ብልሽውና ከም ዘሎ፣ እቲ ገንዘብ ክንደይ ከም ዝስረቕ እናፈለጡ ከለዉ ንትግራይ ክኸይድ ፀገም የብሎምን። ናብ ኤርትራ ክኸይድ ከሎ እቲ ገንዘብ ግን ክንዲ ምንታይ ከም ዝሕምሞም። ስለምንታይ? ህዝቢ ኤርትራ ፅቡቅ ክረክብ ስለ ዘይደልዩ። ህዝቢ ኤርትራ ፅቡቅ ክረክብ ስለ ዘይደልዩ ብሽም ህዝቢ ኤርትራ ዝዋፃእ ገንዘብ ብዝኾነ ይኹን መንገዲ ጠጠው ክብል ኣለዎ ብምባል ለይትን መዓልትን ዝሰርሑ እዮም። The same ህዝቢ ድማ ንህዝቢ ኤርትራ ዴሞክራሲ ከነምፃሉ ኢና፣ ፍትሒ ከነምፃሉ ኢና ይብሉ። ሕክምና ንክረክብ፣ ፅቡቅ ንከይረክብ ግን ኣንፃሩ ንክሰርሑ ለይትን መዓልትን ዝፅዕሩ ሰባት ኢና ንርኢ ዘለና። ብዛዕባ እዚ ኣብዚ ናይ ዋሽንግተን ፖስት ዝወፀ ኣርቲክል እቲ መንግስቲ ብዝተፈላለየ ጥበባት ገይሩ ሽግራት ነቲ ገንዘብ ካብ ህዝቢ ከምዚ ብሓይሊ በፍንጫ ከም ዝወስዶ እንታይ እዮም ዝገብሩ? ንህዝቢ ኣፈራሪሁ ገንዘብ ከም ዝወስድ ኤምባሲ እዮም ዝገብሩ። ዋይ ኤርትራዊ ንኤርትራ እንተሓገዘ እንታይ ፀገም ኣለካ? ኤርትራዊ እናበልካ እኳ ትግራይ ትሕግዝ ኣለኻ። Of course ትግራይ ዝሕግዝ ምክንያት ስለ ዘለካ ኢኻ ትሕግዝ ኣለኻ። ስድራኻ ኣብ ኤርትራ እንተለዉ ሕክምና ንክረኽቡ፣ ንብረት ንሕክምና ዝኸውን ተገዚኡ እናኣተወ ከሎ ነቲ ሕክምናታት ህዝቢ ንክረክብ ንክግልገል ስለምንታይ ፅቡቅ ዘይስምዓካ? ካልእ ዕላማ ስለ ዘለካ እዩ። ብዝኾነ እዚ ነገር እዚ ለንቀነ ብተደጋጋሚ ክገማዳሕ ቀኒዩ ኣሎ። ክልተ ነገር ከርእየኩም እየ። እቲ ሕማም ኣብ ኤርትራ ዘሎ ወይ እውን እዚ ፀገማት ኣብ ኤርትራ ዘሎ ንምፍታሕ ሓንቲ እዚኣ እያ። The Daily Mail has revealed fake asylum seekers are conning their way into Britain by pretending to be Eritrean, bro. I've been saying this, we've all been saying this for a minute now. So according to the Daily Mail, the Home Office are being lied to. They're being scammed, bro. Scammed. እዚ መንእሰይ እዚ ናይ ብሓቂ ክተባባዕ ዝግብኦ እዩ። ኣብ ቲክቶክ ትፈልጥዎ ፕሊዝ ፈሎው ግበርዎ። ነዚ ፈሎው ምግባር፣ ነዚ ሰፖርት ምግባር ዓቢ ስራሕ እዩ ዝሰርሕ ዘሎ። ስለምንታይ? ነቲ ዜናታት ናብቲ ኢንተርናሽናል ሚድያ ልክዕ በቲ ዝርድኦም ቋንቋ ገይሩ እዩ ዘስግረሎም ዘሎ። ብሽም ኤርትራውያን ወረቐት ዝወሰዱ፣ ወረቐት ናይ ኤርትራ ምውሳድ ጥራይ ዘይኮነ ድማ ኣሽካዕላል ብኤርትራውያን ዝፃወቱ ዝነበሩ። እዚ ሰብ ኣብዚ ዘሎ ንኤርትራውያን ዲስሪስፔክት እናገበረ ቀፃሊ፣ ኣጆኹም ኢትዮጵያውያን ትኽእልዎ ኢኹም፣ ከተሽክዑ ትኽእሉ ኢኹም። ኣነ ሓስየ ወረቐት ብኤርትራ ወሲደ እየ። ንምሕሳው ድማ ኤርትራውያን ኣብ ዘለዎ እንዳ ሻሂ ትኸይድ፣ ምስኦም ትኸይድ፣ ከምቲ ንሶም ዝገብርዎ ትገብር። ምስ ወሰድካ ድማ ንኤርትራውያን ተቃሽሾም፣ በዓል ኣዴኹም ትፈልጡ ትብሎም እናበለ ዘማኽር ዝነበረ እዩ። ድፍረት፣ ደረጃ ዘይብሉ ድፍረት። ሰሪቕካ ጉንብሕ ጉንብሕ እንተበልካ እኮ ንቡር እውን ሰሪቑ ኣፍ ልቡ ነፊዑ ንኻልኦት ንክሰርቁን ከታልሉን ዝገብር ዝነበረ ሰብ እዩ። እቲ ጉዳይ ላዕሊ ከም ዝኸደ በዓል እዚ መንእሰይ እዚ ዝገብርዎ ዘለዉ ድማ ዓቢ ኣስተዋፅኦ ከም ዘለዎ ተገንዚብና ኣለና። ኣገዳሲት ቪድዮ ካልእ ክበኩም እየ ብዛዕባ ከምዚ፣ ብዛዕባ እዛ ርእሲ እዚ ግን መጀመርያ ንእሽተይ እስከ ንስማዕ። About time the 3.6 million Eritreans have made up the fourth largest. ሓንቲ እንታይ ክብለኩም እየ፣ ነዚኦም ከምዚ ዓይነት ስራሕ ዝሰርሑ ምትብባዕ ናይ ኩልና ስራሕ እዩ። ቅድሚኡ ግን ሓንቲ ነገር እዚኣ ናይ ግድን ናይ ግድን ኩሉ ሰብ ክሰምዓ ዘለዎ እዩ። ሰሚዕኩማ እንተለኹም ድማ ሕልፍ ሕልፍ እናበልና ንስማዓያ እስከ። ኤርትራዊ ኣይድልን እዩ። ንመገሺ ሰነድ ንግዚኡ ክሳብ ኤርትራ ዝበጽሕ ኢና ንዎ እምበር እዚ ቪዛ ንወጻእተኛታት እዩ ተሰሪሑ። እዚ ሓደ እዩ። ክፍሊ ኢሚግሬሽን ኣብዚ ሕጂ ሓበሬታ ዝሃቡና እንታይ ኣሎ? ንኣብነት 30 መዓልቲ ትብል ኣብዚ ያሬድ። 30 መዓልቲ። 30 መዓልቲ እያ እታ ቪዛ። እታ ቪዛ። ሕጂ 30 መዓልቲ ብዙሓት ሰባት ሕጂ ይምለሱ። ኣነ እኮ 30 መዓልቲ ይኮንኩን ክገብር 3 ወርሒ ይብሉ። እዚ ንወጻእተኛ እዩ። 30 መዓልቲ ስታንዳርድ እዩ፣ ባዕሉ እዩ ዝጸሓፍ በቲ ኮምፒውተር። ምኽንያቱ እዚ ንእንግሊዛውያን፣ ንዩጋንዳውያን፣ ንኬንያውያን ዝተሰርሐ እዩ፣ ንዓኻ ዝተሰርሐ ኣይኮነን። ክትሓልፍ እዩ ዝወሃበካ ዘሎ። ኤርትራ ምስ በጻሕካ ግን ኤርትራዊ ዜጋ እንድሕር ኮንካ ክሳብ 3 ዓመት ክትቕመጥ ትኽእል ኢኻ። በዚ ቪዛ? በዚ ቪዛ ኣይኮነን፣ በቲ ኤርትራዊ መንነትካ ከም ሓደ ኤርትራዊ ዜጋ 3 ዓመት ክትሕልፍ የብልካ። ልክዕ ክሳብ 3 ዓመት ከም ገያሻይ ኮንካ ክትቕመጥ ትኽእል ኢኻ። ቀደም 6 ወርሒ ነይራ፣ ድሓር ዓመት ገይሮማ። ሕጂ ግን ክፍሊ ኢሚግሬሽን ምስ ብዙሓት ኣዴታት ሕጂ ደቀን ከምህራ ከዳ ኣለዋ። ሕጂ ደቀን ከምህራ ከዳ እንድሕር ኣለዋ፣ ኣብ 6 ወርሒ ውጻእ ተኢልካየን፣ ንሶም ን4 ዓመት፣ ን5 ዓመት እዮም ደቆም ክመሃሩ መጺኦም። ገሊኦም ናይ ቤት ፍርድታት ነዊሕ ጉዳይ ዘለዎም ኣለዉ፣ ገሊኦም ናይ ገዛውቲ ጉዳይ ኣለዎ፣ ዝተፈላለየ ማሕበራዊ ጸገም፣ ገሊኦም ንስድሮም ክሕግዙ ብጥዕና ዝኸዱ ሰባት ኣለዉ። ነዚ ኩሉ ብምዝማድ ሓደ ኤርትራዊ ዜጋ ብቪዛ ይኺድ፣ ብመንነት ይኺድ፣ ክሳብ ኤርትራዊ ዝኾነ፣ ክሳብ ኤርትራዊ መንነት ዘለዎ ኣብ ውሽጢ ኤርትራ ከም ገያሻይ ኮይኑ ክሳብ 3 ዓመት ክቕመጥ ይኽእል ማለት እዩ። ሓድሽ ናይ ኢሚግሬሽንስ? እወ፣ ዓሚ ድየ ገለ ተሓላሊፈ እያ ነይረ። ያ፣ ኣብዚኣ ግን ሓደ ነገር ኣላ ክበርህ ዘለዎ። ብዛዕባ እዚኣ ቪዛ ገሊጸልካ ኣለኹ። ያ፣ ኣብዚ ክበርህ ዘለዎ ምስ ኣተወ ከ እንታይ ክገብር ዘለዎ? ምስ ኣተወ ብዙሓት ወለዲ ሎሚ ዝሓበሩኒ እዮም ክፍሊ ኢሚግሬሽን። ነዚኣ ከይውፅዋ ኤግዚት ከይገበሩ ኣየርፖርት ኸዱ። እንታይ እዚኣ? እዚኣ ክሊራንስ ትበሃል፣ ናይ 7 ዓመት እያ። ቀደም ነፍሲ ወከፍ ክትገይሽ እንከለኻ ኣብ ክፍሊ ኢሚግሬሽን ትኸይድ፣ ኤግዚት ትገብር። ክትኸይድ እንከለኻ ኤግዚት ትገብር። ሕጂ ሓንሳእ ምስ ከድካ ን7 ዓመት ኣይትኸይድን ኢኻ። እዚኣ ግን ክተውፅኣ ኣለካ። ሕጂ እቲ ዝረአ ዘሎ ጉድለት ኣብ ህፃውንቲ እዩ። ህፃውንቲ ዘድልዮም ኣይመስሎምን። ህፃውንቲ ሒዞም ይመፁ። ህፃውንቲ ሒዞም መፁ፣ ኣቦን ኣደን ገይሮም እዮም። እቶም ህፃውንቲ ሳይድልዮም ኢሎም ናይ ኤርፖርት ኣስመራ ሒዞም ይኸዱ፣ ይምለሱ፣ ትኬቶም ይሓርር ወይ ከዓ ይውስኹሉ ማለት እዩ። ስለዚ ህፃን ኹን ገለ ኹን እዚኣ ክትህልዎ ኣለዋ፣ መውፅያ እዚኣ መእተዊ ኣይኮነትን። ገለ ኤርትራውያን ሕጂ ከም መእተዊ ይጥቀሙላ ኣለዉ። በዚ ዝኸዱ ኣለዉ፣ ኤርፖርት ናይ ኣስመራ ሕቡሩና እዮም፣ ሓብረዎም። እዚ መእተዊ ኣይኮነን፣ መውፅኢ ጥራይ። ስለዚ ዝኾነ ኤርትራዊ ዜጋ መንነት እንድሕር ኣለዎ፣ በዚ ኣጋጣሚ እዚኣ እንድያ እታ ሓዳሽ መንነት፣ ተቐይራ እንድያ። እዚኣ እታ ሓዳሽ መንነት፣ እዚኣ እታ ናይ ቀደም መንነት እያ። ያ፣ ስእሊ ከይረአ ቅልጥፍ ቅልጥፍ ደብሎ ደሞ። ሕጂ ክንስእለን ኢና። እዋ፣ ሕጂ እዚአን ክልቲአን እንድሕር ኣለካ፣ ፓስፖርት ናይ ዩኬ እንተለካስ ቪዛ ኣየድልየካን እዩ። ኣየድልየካን እዩ። እቲ ቪዛ ዘድልየካ ምኽንያት መንነትካ ስለ ዝጠፍእ ወይ ገለ ናይ ሓበሬታ ጸገም እንተሎ ወይ መንነትካ ተዛርብ ወይ ስእልኻ ምስ ዝበላሸው ኢና ቪዛ ንህበካ ምእንቲ ከሕልፉኻ። እቲ ቪዛ መቸም እዚ ሓበሬታ እዚ ናይ ብሓቂ ኣድላይ ሓበሬታ ምዃኑ ብዙሕ ዘረባ ዘድልዮ ኣይመስለንን። ቀጻሊ ድማ ኣፕዴት ክወሃብ ኣሎ። ምኽንያቱ ናይ ኢሚግሬሽን ሕቶ ሰብ ኩሉ ንጹር ዝኾነ ሓበሬታ ሃልይዎ ተዳልዩ እንድሕሪ ከይዱ፣ ጽባሕ ንግሆ ከምዚ ኣጋጢምና፣ ኣብ ከምዚ ከምዚ ኮይንና፣ ገለመለ ሓደ ሓደ ግዜ ነቲ ሓበሬታ ጽቡቕ ጌርና ዘይምስማዕን ዘይምኩምሳዕን፣ ልክዕ ነቲ ሓበሬታ ተኸቲልካ ዘይምኻድ፣ ኣብ ከጋጥመካ ዝኽእል ዲለይስ ወይ እውን ምድንጓያት፣ ካልእ ጸገማት ነብስኻ ንኸተድሕና እንተኾይንካ፣ ነቲ ዝወሃብ ሓበሬታ ብዕምቆት ክትሰምዖን ከተስተውዕሎን ክትከይድ ክትሓስብ ከለኻ ድማ፣ ዘድሊ ሓበሬታ ኣማሊእካ እንድሕሪ ከይድካ፣ ነገራትካ ስሙዝ ክኾነልካ ይኽእል እዩ። ኣብ ኩሉ ዓለም ድማ ከምኡ እዩ። ኢሚግሬሽን ኣብ ዝኾነ ይኹን ሃገር፣ ኣብ ስዊስ ኩሉ ነገር ስሉጥ ክነሱ፣ ኣብ ኢሚግሬሽን there's always an issue። ምድንጓያት ገለመለ፣ ኢሚግሬሽን ኩሉ ግዜ ጸገም ዘለዎ፣ ብድሆታት ዘለዎ እውን ወይ እውን ነገራት ቀልጢፎም ክሰልጡሉ ዘይክእሉ ቦታ ናይ መንግስቲ እንተሎ ኢሚግሬሽን እዩ። ብዙሕ ጥንቃቐ ዘድልዮ ስራሕ ስለ ዝኾነ፣ በዚ ኮይኑ በቲ ለንቀነ ከምዚ ኣምባሳደር ናይ ኤርትራ ወይ እውን ኤምባሲ ናይ ኤርትራ ኣብ ዓዲ እንግሊዝ ንጹር ዝኾነ ሓበሬታ እናሃበ ዝኸይድ ዘሎ፣ ካልኦት ኤምባሲታት እውን ተመሳሳሊ ሕጊ ክህልዎም ይኽእል እዩ። ብሓፈሻ እቲ መልእኽቲ ኣብ ኤምባሲ ሚድያ ኣለኩም ብሰፊሑ፣ ገለገሊኡ እውን ቆሪፅና፣ ምናልባት ኣድላይነት ተሎ ኣድላይነት ኣብዚ ከነውርዶ ክንፍትን ኢና ኣብ ካልእ ግዜ። ኣብዚኣ ግን ኣላ ሓንቲ፣ ኩሉ ግዜ ኣብ መወዳእታ እቲ ዝበለፀ ናብ ዓዲ ክመልሰና ዝኽእል ነገራት ክንርኢ ስለ ዘለና እዩ። Funded project has proven to be not only protecting the environment, it has become a move towards empowering communities and safeguarding the very earth we call home. ከባቢና ህዝብና ንቁሕ እዩ ክንብል ከለና ካብዚኣ ቪድዮ ጥራይ ስምዕዋ። ከመይ ኢና ብፅሬት ክንሕዞ? ዘይተደልዩ ነገራት ኣብቲ ከባቢ ናይ ዲጋ ኣብ ኣብቲ ናይ ከትሪ፣ ኣብቲ ንገብሮ ናእሽቱ ጀራድን ንበሎም፣ ዋላ ናእሽቱ ኣትክልቲ ንገብረሎም፣ ናእሽቱ ሩባታት፣ ዋላ ኣብ ኣፍ ደገና ንገብሮ ዘየድልዩ ነገራት ወይ ዘየድልዩ ጓሓፋት ኣብኡ ከይንጉሕፍ። ካልኣይ፣ ንዝኾነ ጽረ ባልዕ ዝመጽእ ዘመናዊ ጽረ ባልዕ ከኣ ከይንጥቀም። ንባዕሉ እቲ ዘመናዊ ጽረ ባልዕ ኣብ ጥዕና እንስሳ፣ ኣብ ጥዕና ናይቲ መሬት ንባዕሉ፣ ኣብ ጥዕና ደቂ ሰባት ዘምጽኦም ጉድኣት ብሰብ ሞያ ጥዕና፣ ብሰብ ሞያ ሕርሻ፣ ኣብ ህዝቢ ከኣ ዓቢ ጎስጓስ ተኻይዱ። እዚ ባዕልና ንገብሮ ድኹዒ ሓደ ነቲ ጥዕናና ወሓሲ እዩ፣ ካልኣይ ከኣ ነቲ መሬትና፣ ነቲ እንገብሮ ንእትዎ እቶት ኣዝዩ ሓጋዚ እዩ ተባሂሉ። ሽዑ በቶም ኣዝዮም ዓቕሚ ዘለዎም ክኢላታት ንህዝቢ ሓያል ጎስጓስ ብዘይ ዕረፍቲ ተኻይዱ። ኣብዚ ሽዑ ህዝቢ ንቕሓቱ በሪኹ፣ ነቲ ዘመናዊ ጸረ ባልዕ ሓዲጉ፣ ነቲ ባዕሉ ዝደኩዖ ጸረ ባልዓት ብዝተፈላለየ መንገዲ፣ ሚን ንበሎ፣ እዚ በርበረ ንበሎ፣ ባዕሎም ጸረ ባልዓት ክሰርሑ፣ ድኹዒ ክሰርሑ ብምኽኣሎም፣ እቲ ህዝቢ እውን እዚኣ ቪድዮ እዚኣ ጥራይ ምስ ሰማዕኩሲ፣ this is amazing። ምናልባት ገለገሌኹም ካባይ ንላዕሊ ሓሲብኩምሉ ትኾኑ ኢኹም። ኣሜሪካ ኣብዚ እዋን እዚ ክንደይ ግዜ ተዛሪበልኩም ኣለኹ። RFK ዝበሃል ሚኒስትር ጥዕና ኮይኑ ነቲ ኩሉ ከሚካላት ኣብ መግቦምን ኣብ ገለን ዝኣቱ ዘሎ ንክኣልዮ ብዙሕ ተስፋ ዝገብርሉ ዘለዉ እዩ። ኤርትራ ግን ድሮ ረእይዎም እዞም ኣብ ዞባ ዓንሰባ ጥራይ ዘይኮነሲ ኣብ ከባቢ፣ I don't know፣ ከባቢ ባልዋ ዝበሃል ካብ ኣስመራ ንኸረን ትኸዱ ነበርኩም ሻሂ ትሰትዩሉ ኣብቲ ከባቢ ዓዲ በርበረ ገለ መለ ዝበሃል ዞባ፣ ንኡስ ዞባ ዒላ በርዕድ ይመስለኒ። ኣብቲ ቦታታት እቲ እዮም ዝዛረቡ ዘለዉ። ሞደርን ዶ እዚ እንታይ ንብሎ፣ እዚ ንጻህያይ ከኣልየልካ ወይ እውን ነቶም ኩሎም ሓሳኹ ንሕርሻታት ክኾነካ ዝኽእል ከም በዓል DDT ገለ መለ ትጥቀመሉ ከሚካላት ጸረ ባልዕ ኢልካ ንባዕሎም ካብ መጠን ንላዕሊ ሓደጋ ዘለዎም ደይ መደይ ተባሂሉ ንህዝቢ ኣፍሪቃ ንምህሳይ፣ ንህዝቢ ኣፍሪቃ ንኸይባዛሕ ዝገበርዎ ክንደይ ቪድዮታት ኣምፂኤልኩም እየ። በዓል ቢል ጌትስ ንህዝቢ ንሕግዝ ኣለና እናበሉ ከመይ ገይሮም ከሚካላት ናብኡ የእትዉ ከም ዝነበሩን ሓደ ፍሉይ መፅናዕቲ ካብ ሆላንድ ዝመፀ ብቤተ ክርስቲያን ፋንድ ዝኾነ እቲ ዝገብሮ ዝነበረ ብምሉኡ ንፍርያምነት ናይ ደቂ ኣንስትዮ ከምኡ እውን ንብዙሕ ፀገማት ክፈጥር ከም ዝኽእል ምስ ተገንዘበ እቲ ኩነታት ክሓብእዎ ከም ዝፈተኑ ብዙሕ ግዜ ኣብዚ ቻነል እዚ ኣምፂኤኩም ነይረ። ህዝቢ ኤርትራ ግን እንታይ እዩ ዝብል ዘሎ ትሪእዎ ኣለኹም? ኩሉ እቲ ንፀረ ባልዕ ተባሂሉ ዝመፀና መከላኸሊ ኬሚካል ኣለዎ። Absolutely yes። ስለዚ በቲ ተፈጥራዊ መንገዲ ክምክቶ ኣለና። ድኹዒ እውን እንተኾነ ብዙሕ ድኹዒ ኬሚካላት ኣለዎ። በቲ ተፈጥራዊ ድኹዒ ክንጥቀም ኣለና። ኤርትራ እታ ዝፀረየት ዓዲ ክትከውን ምዃና ክርዳእኩም ክኽእል ኣለዎ። Maybe ዋይፋይ የብሉን፣ okay፣ maybe ገለገለ ክትብሉ ኢኹም። If you care about your health፣ ጥዕና ናትካ ዘገድሰካ ኮይኑ እንተኾይኑ ኤርትራ ምስ ግዜ the most organic ሃገር፣ ኦርጋኒክ ማለት ብተፈጥሮ ከም ዘለዎ ተፈጥሮ ዝቕፅል ናይ መወዳእታ ናቹራል ነገር ድማ ተፈጥራዊ ነገር እቲ ዝበለፀ ንሱ እዩ። እዚ ኩሉ ሕጂ ንሪኦ ዘለና ሕማማት ካበይ መፅዩ ተልካ ካብቲ ኬሚካላት ኣብ መግቢ ኣብ ከባቢ ዘለዎ እዩ። ንስማዕ እዛ ቪድዮ ናይ ብሓቂ ተስፋ ዘውህበካ ነገራት እዩ። ዓበይቲ ነገራት ብምስማዕካ ዘይኮነስ ንቅሓት ናይቲ ህዝቢ ኣብ ገጠር ደረጃ ኣብቲ ሕርሻ ደረጃ ዝዛረብዎ ዘለዉ ስምዕዎ። ኣብዚ ዓቢ ተራ ከም ዝጻወት ተገይሩ። ሰበት ናይ እሊ ጸረ ባልዕ ሊ ልትሃጌ ዲብ ወይ መቅቡል ሊ ልዳፍዕ ሊ ቀድር ዲብ ምምሕዳርና ልባ ወይ ማ ዲብ ሐማደ ልባ እግለ ሊ እግል ሊዳፍዕ ሊ ቀድር ዲ ሀላ ይብልና ንልዓል። Through a long process and dynamic blend of training sessions on integrated pest management and awareness campaigns on proper chemical handling and disposal, the project ብሪሶርስ ናይቲ ከባቢ ተጠቒምካ ጸረ ባልዕ ተዳሉ። ኒም ወሲኽካ ድዩ ካልእ ወሲኽካ ድዩ ምባሉ። እዚ እውን ንሓዋሩ ከም ሓደ ፓይሎት ቀሪቡ ዘሎ እምበር ዘዋፅእ እንተኾይኑ ከምኡ ሰሪሕካ ኩሉ እቲ ጸረ ባልዕ ከም ዝተርፍ ምግባር እዩ። ስለዚ ከዓ ካብ ፖሊሲ ንኽልክል ኣለና ማለት እዩ። The improper management at its core. ካልኦት ኣካላት መንግስቲ እውን ንህዝቢ ስልጠና ስለ ዝሃቡ ጎስጓስ ስለ ዝተገብረ ማለት እዩ። ህዝቢ ተረዲእዎ ጸረ ባልዕ ኣዝዩ ሓደገኛን ንኸባቢኻ ብከላ ከምፅእ ዝኽእል። እቲ ብከላ እንድሕር ኢልና ከዓ እንታይ የምፅእ ኣሎ? ሕማም ካንሰር ኣሎ፣ ምንፃል ጥንሲ ኣሎ። ናይቶም ንብሎም ዘለና ንዓና ክሕግዙና ዝኽእሉ ከም በዓል ንህቢ ዘለውና ጸጋታት ከጥፍእ ስለ ዝኽእል፣ ከምኡ እውን ብዓብዩ ኣብቲ ሕብረተሰብ ሕማም ክፈጥር ስለ ዝኽእል ወጊድ ኢልና ኣለና። During a field visit in March 2023 to the UNDP GEF SGP funded projects, away from the use of agrochemicals. ኣለና ጸረ ባልዕ እዚ ቀታሊ ምዃኑ ፈሊጥና ኣለና። ንሰብ ይኹን ንሓደ ቀታሊ ምዃኑ ፈሊጥና ኣለና። ካብዚ ንክንድሕን ንሕና ብዝከኣለና መጠን በቲ ዝተምሃርናዮ መጠን ከነጉድል ኢና ንፍትን። And the results speak. ከም ንሪኦ ዘለና ናይ ብሓቂ ተስፋ ዘህብ ኩነታት ኢና ንርኢ ዘለና። እዚ ነገር እዚ ኤርትራ ኣብዚ ነገር እዚ ኣብ ኮቪድ እዝግሄር ኣውፅእዋ፣ በቲ መንግስቲ ዝተኸተሎ መንገዲ ኣንፃር ኩሉ ጌጋ መንገዲ ከይዳ ኣሎ፣ ሸይጣናዊ መንግስቲ እዩ፣ ንህዝቢ ዘይሓሊ ከጥፎ ይደሊ ኣሎ እናተባሃለ ከሎ ብርቱዕ ዝኾነ ስጉምቲ ኣንፃር ኩሉ ዓለም ከይዱ እቲ ትኽክለኛ ውሳነ ኮይኑ ድማ ተረኺቡ። I'm sorry፣ ኣብ ግዜ ኮቪድ ብዙሕ ሰብ ኣንፃር እቲ መንግስቲ ይዛረብ ከም ዝነበረ ርግፀኛ እየ። ኣብቲ እዋን እቲ ብዛዕባ ፖለቲካ ብዙሕ ሰርሕ ስለ ዘይነበርኩ እዚ ንትን ክብል ኣይክእልን እየ፣ ግን ርግፀኛ እየ መንግስቲ ኤርትራ ኣንፃር ነቲ ህዝቢ ክጎድእ ኢሉ እዩ ክታበት ዝኣቢ ዘሎ እዩ ዝበሃል ነይሩ። And guess what? እቲ ትኽክለኛ ውሳነ ንሱ ኮይኑ ፀኒሑ። ሕጂ እውን እንተኾነ እዚ ንብሎ ዘለና ኣርእስቲ ዓበይቲ ኮርፖሬሽንስ ብክሳዶም ሓኒቆም ንሃገራት በፍንጫ ነዚ ንብለኩም ዘለና ኬሚካላት ተጠቀሙ። ቢል ጌትስ ኣብ ኢትዮጵያ ምስ ኣብይ ኣሕመድ ክንደይ ግዜ ይመላለስ ኣሎ ነቲ ሕርሻ ንክቆፃፀሮ፣ እቲ ኬሚካላት ናቱ ድማ ናብቲ ኩነታት ንክኣቱ። ኣብ ሕርሻ ዓብዪ ኢንቨስትመንት ገይሩ ዘሎ፣ ኣብዚ ናይ መድሃኒት ትካላት ብዙሕ ኢንቨስትመንት ገይሩ ንኮቪድ ካብ ዝበገስ ኣብቲ ግዜ ኮቪድ ኣብቲ ግዜ ክታበት ዝለዓለ ዝኸሰበ እሞ ምስ ከሰበ ድማ እቲ ኮቪድ ኩሉ ሰብ ክወስዶ ኣለዎ ኢሉ ዝጉስጉስ ዝነበረ፣ ድሕሪኡ ድማ ኩሉ ሰብ ክወስዶ ኣብ ዝተበገሰሉ ንባዕሉ እውን ኣይወሰደ ንኸውን እዩ። ነቲ ስቶክስ ናቱ ሸይጡ ብዙሕ ቢልዮናት ዝሃብተመ እንተሎ ቢል ጌትስ ነይሩ ኣብ ኢትዮጵያ ዝመላለስ ዘሎ እዩ። ኤርትራ ግን ሕጂ እውን እንተኾነ ኣንፃር እቲ ዝግበር ዘሎ ኩነታት ትኽክለኛ ውሳነ ትወስድ ኣላ። እዚ ኩነታት እዚ ንዝመፅእ ዘሎ ወለዶ እቲ ዝበለፀ መሰረት ክኸውን ከም ዝኽእልን I hope እዚ ንቅሓትን ኣካይዳን ናብ ካልእ ሕብረተሰብ እውን ክሰግር ናይ ብሓቂ ተስፋ ዘውህበካ ኩነታት ኢና ንርኢ ዘለና። ኣብ ናይ መወዳእታ ክፋል በፂሐ ስለ ዘለኹ እስከዚኣ ንእሽተይ ሰሚዕና ክንሓልፍ ኣብኡ ከለና። ከም ንሪኦ ዘለና ሞዴል ስኒት ኣብ ዋሽንግተን ኣከባቢ ዝቕመጥ ህዝቢ ንዓዓ ነታ ብልፅቲ ሓፍታን ፅቡቕ ድሙቕ ዝኾነ ኣቀባብላ ከም ዝገበሩላን ብዘየገድስ እንታይ ኣጋጢምዋ ብዙሕ ፀገማት ከም ዘጋጠመ ኣብ ሰንኩ ንድሕሪት ክትጉተት ከም ዝተገደደት እምበር ደገፍ ናይ ህዝቢ ላዕሊ ከም ዝነበረን ኩሉ ናታ ኣቀራርባ ፕሮጀክት ናታ እውን ከዕውታ ዝኽእል ከም ዝነበረ ርኢና ኣለና። በቲ ኮይኑ በቲ ግን ዕንቅፋት ዘየጋጥሞ መንገዲ የለን ወይ ጉዕዞ የለን። ነቲ ኣጋጢሙ ዘሎ ንምስጋር ድማ ኣብ ካልእ መድረኻት እውን ብሕጂ እውን ገና ንእሽተይ ስለ ዘላ እቲ ተመክሮ ድማ ጌራ ስለ ዘላ ንሳ ድዮም ካልኦት ንኤርትራ ኣብ ዓቢ ስቴጅ ክገብርዋ ይኽእሉ እዮም። ከምዚ ንሪኦ ዘለና ብጣዕሚ ደስ ዘብል ኣቀባብላን እንግዶትን ከም ዝገበሩላ ነዚ ፕሮጀክት እዚ ኩሎም ዘሳለጡ ድማ እንቋዕ ኣብዚ ነዚ የቐንየልና ክንብለኩም ንደሊ። ንሕና ኣብ ከባቢ ስለ ዘየለና ንሕና ክንገብሮ ዘይከኣልና ንስኻትኩም ክትገብሩላ ስለ ዝኸኣልኩም። ናይ ብሓቂ ደስ ዘብል እዩ እዚ ንሪኦ ዘለና እዩ። ናይ ሎሚ ኣርእስቲ በዚ ወዲ በዚ ኩነታት ክውድእ ክፍትን እየ። ንስኒት ሓፍትና ንኤርትራውነት ክብሪ ናይ ህዝቢ ኤርትራ ዘንፀባረቐት ንፍዕቲ ሞዴል ስለ ዝኾነት ቀፅሉ እዮ ክንብላ ንደሊ። ህዝቢ ኤርትራ ድማ ነቲ ኣብ ኩሉ ኣብቲ ውድድር ይኹን ድሕሪ ውድድር ዝገብረላ ዘሎ ምትብባዕ ንብሕጂ ክመፃ ዝኽእላ ከመይ ዝኾነ ደገፍ ከም ዝገብር ኢና ኣለና። ዓቢ መምሃሪ እውን ኮይኑ ኣሎ። ናይ ሎሚ ኣርእስቲ ኣብዚ ክንውድእ ኢና። ላይክ ግበሩ፣ ሰፖርት ግበሩ። እዚ ቪድዮ እዚ፣ እዚ መልእኽቲ እዚ ናብ ካልኦት ክበፅሕ ተደሊኹሞ ሼር ግበርዎ። ኮሜንት ናትኩም ፀሓፉ ፕሊዝ። ኮሜንት ምፅሓፍ ነቲ ቻነል ልዑል ኣገዳስነት ኣለዎ። እቶም ብእንግሊሽ ዝኽእሉ ብእንግሊሽ ፀሓፉ። ኣብ ድራር ፎር ኣፍሪካ እውን ፈለው ግበሩልና፣ ሰፖርት ግበሩልና እናበልኩ ምዛ ጥዕምቲ ደርፊ ናይ ፍረ ህይወት ክገድፈኩም እየ። ከም ዝበልኩኹም ከድኩም ንዓ እውን ሰብስክራይብ ግበሩላ። እዮም ከንበርክኹና ኣይንዛነወ ህዝበይ።